ክንርኢ እሞ ጎይታ እቲ ዓብዪ ተልእኾ ከም ዝሃበና ንነፍሲ ወከፍና ልኡኻት ድማ ናይ ኣምላኽ ምዃንና፣ ናይ ጎይታ ልኡኻት ድማ ምዃንና ኢና ክንርኢ ማለት እዩ። ቅድሚ ኩሉ ጎይታ እንታይ እዩ? ናብ ምድሪ ክመጽእ ከሎ ብመን? በቦ ተላኢኹ መጺኡ ሓቂ? ፍቓድ ኣቦ ከዓ ገይሩ ከይዱ ማለት እዩ። ብኩሉ ግብሩ ከዓ ነቦ እንታይ ገይርዎ? ኣኽቢርዎ፣ ኣስሚርዎ ከይዱ ማለት እዩ። ስለዚ ልክዕ ድማ ከምቲ ጎይታ ድማ ነቦ ኣኽቢርዎ ዝሓለፈ ድማ ንደቂ መዛሙርቲ ድማ ድሕሪ ትንሳኤ እንታይ ገይርዎም እዩ? ሓደ ዕዮ፣ ሓደ ተልእኾ ሂብዎም እዩ ማለት እዩ። እዚ ድማ ዓብዪ ተልእኾ ኢልና ንጽውዖ ኣብ ማቴዎስ ምዕራፍ 28 ዘሎ እቲ ናይ መወዳእታ ጎይታ ቅድሚ ምዕራጉ ዝበሎ ቃል እዩ። ናብ ኣቦ ቅድሚ ምኻዱ፣ ድሕሪ ትንሳኤስ ናብ ኣቦ ቅድሚ ምኻዱ ዝተዛረቦ ቃል ኣብ ማቴዎስ ምዕራፍ 28 ኩላትና እሞ ንኽፈቶ። መጀመርታ ትምህርቲ ወደ መዝሙር ክንመሃር ከለና እውን በዚ ኣርእስቲ እዚ ኢና ጀሚርና ነርና፣ ትዝክርዎ እንድሕር ደኣ ኮንኩም። ካብ 16 ክሳብ 20 ከንብቦ እየ እሞ ድሕሪኡ ድማ እቲ ዓቢ ተልእኾ እንታይ ምዃኑ ክንርኢ ኢና። ማቴዎስ 28 ካብ 16 ክሳብ 20 ዘሎ ሓሳብ ከንብበ። እቶም 11 ደቀ መዛሙርቲ ኸኣ ናብቲ የሱስ ዝኣዘዞ ኸረን ገሊላ ኸዱ። ምስ ረኣይዎ ሰገዱሉ፣ ገሊኦም ግና ተወላወሉ። የሱስ ቀሪቡ ከምዚ ኢሉ ተዛረቦም፣ ኣብ ሰማይን ኣብ ምድርን ኩሉ ስልጣን ተዋሂብኒ ኣሎ። ስለዚ ኺዱ ንኹሎም ኣሕዛብ ብስም ኣብን ወድን መንፈስ ቅዱስን እናጥመቕኩም፣ ዝኣዘዝኩም ኩሉ ክሕልዉ ኸኣ እናምሃርኩም ደቀ መዛሙርቲ ግበርዎም። እንሆ ድማ ኣነ ክሳዕ መወዳእታ ዓለም ኩሉ መዓልቲ ምሳኻትኩም እየ ኢሉ። ስለዚ እዚ እቲ the Great Commission ኢልና ንጽውዖ፣ እቲ ዓብዪ ተልእኾ ናይ ደቀ መዛሙርቲ ዘበለ፣ ከም ደቀ መዛሙርቲ ጎይታ ድማ ነፍሲ ወከፍና ክንጓዓዞ ዘለና፣ እቲ ዕዮና ድማ ክንፍጽመሉ ዘለና እንታይ እዩ? ኪዱ ዝብል እዩ ማለት እዩ። ኪዱ ድማ ናይ ተልእኾ ምልክት እዩ ማለት እዩ። ኣብ 24 ድማ ተመሳሳሊ ሓሳብ ኣሎ። እዚ ኸኣ ወንጌል መንግስቲ ንምስክር ኩሎም ኣህዛብ ኣብ ብዘላ ዓለም ክስበኽ እዩ፣ ሽዑ ድማ መወዳእታ ክኸውን እዩ ኢልና ኣሎ ማለት እዩ። ስለዚ ጎይታ ክሳዕ ዝመጽእ፣ ክሳዕ መወዳእታ ዓለም ኣነ ምሳኻትኩም እየ ክብል ከሎ፣ ክሳዕ ጎይታ ዝምለስ እንታይ እዩ? ምሳና እዩ። እንታይ ንኽንገብር? ወንጌል ንኽንሰብኽ፣ ወንጌል መንግስቲ ኣምላኽ ከነበስር ማለት እዩ። ክብሪ ንኣምላኽና ይኹን። ክሳዕ መዓስ? ክሳዕ ጎይታ ዝመጽእ ማለት። ስለዚ እዚ ተልእኾ እዚ ንመን ጥራሕ ኣይኮነን? ነዞም 12 ሃዋርያት ጥራሕ ኣይኮነን። ነዞም 11 ደቂ መዛሙርቲ ጥራሕ ኣይኮነን። ንመን ዳይ? ክሳዕ ጎይታ ዝመጽእ ንነፍሲ ወከፍ ወደ መዝሙር እዩ። ክብሪ ንኣምላኽና ይኹን። ብፍላይ ቁጽሪ 16 እንድሕር ርኢኹማ እንታይ ትብል ዘላ? ነቶም 11 ደቀ መዛሙርቲ ሃዋርያት ኢሉ ይጸውዖምን። ስለዚ the Great Commission ተልእኾና ናይ መን እዩ? ናይ ወደ መዝሙር ተልእኾ እዩ። ናይ ሃዋርያት ተልእኾ ጥራሕ ኣይኮነን። ነቶም 11 ሃዋርያት ኣይኮነን ዝጽውዖም ዘሎ፣ ነቶም 11 ደቀ መዛሙርቲ። ስለዚ ነፍሲ ወከፍ ወደ መዝሙር ዝኾነ ተልእኾ ኣለዎ ማለት እዩ። ነዚ ተልእኾ እዚ ንኽንፍጽም ኢና ድማ ናይ ወደ መዝሙር ተልእኾ Great Commission ኢልና ድማ ንጽውዖ ማለት እዩ። ስለዚ እዚ ዓቢ ተልእኾ ኢልና ንጽውዖ ቀዳማይ እንታይ ኢሉ? ወንጌል መንግስቲ ኣምላኽ ንሓጥኣን ክንሰብኽ እሞ ናብ መንግስቲ ኣምላኽ ድማ እንታይ ንኽምለሱ ከነበስሮም እዩ እቲ ቀዳማይ Great Commission፣ እቲ ቀዳማይ ተልእኾ ማለት እዩ። እቲ ካልኣይ ተልእኾ፣ እቲ ካልኣይ ድማ ምስኡ ዝኸይድ ድማ ናብ ኣምላኽ ምስ መጹ ድማ እንታይ ጌርካ? ወደ መዝሙር ጌርካ ምዕባይ ማለት እዩ። ብኡ ምኽሪ ኣምላኽ ምሂርካ ደቀ መዛሙርቲ ንጎይታ ዝመስሉን ንዓኻ ዝመስሉ ደቀ መዛሙርቲ ምዕባይ ማለት እዩ። ስለዚ እዚኣተን ክልቲኣተን ንሓድሕደን ዘይፈላለያ እየን። እዘን ሰለስተ ሳሙንታት ድማ ብዛዕባ እዚ ክንርኢ ኢና ማለት እዩ። ስለዚ ቅድሚ እዚ ኩሉ ምባልና ግን መዓስ እዩ እዚ ኮሚሽን እዚ ዝቦም ዘሎ ጎይታ የሱስ ክርስቶስ? ድሕሪ እንታይ እዩ? ድሕሪ ትንሳኤኡ እዩ። ክብሪ ንኣምላኽና ይኹን። ሽዑ እንታይ ኣብ ሰማይን ኣብ ምድርን ኩሉ ስልጣን እንታይ ገይሩኒ ኣሎ? ተዋሂብኒ ኣሎ። ስለዚ የሱስ እንታይ እዩ? ንጉስ እዩ ማለት እዩ። በዓል ስልጣን እዩ። ኣብ ሰማይ፣ ኣብ ምድሪ፣ ኣብ ትሕቲ ምድሪ፣ ኣብ ልዕሊ ኩሉ እንታይ እዩ ንሱ? ንጉስ እዩ። ንጉስ ናይ ነገስታት እዩ። ጎይታ ናይ ጎይቶት እዩ። በዓል ስልጣን እዩ። ኩሉ ስልጣን፣ ኩሉ ምልኪ ድማ ኣብ ምንታይ ኣሎ? ኣብ ጎይታ ኣሎ ማለት እዩ። ክብሪ ንኣምላኽና ይኹን። ስለዚ ክእዝዝ ከሎ እንታይ ኮይኑ እዩ ዝእዝዝ ዘሎ? ንጉስ ኮይኑ እዩ ዝእዝዝ ዘሎ። ስለዚ ንጉሳዊ ትእዛዝ እዩ። ክብሪ ንኣምላኽና ይኹን። ክእዝዝ ከሎሲ ከምዚ ደሓን እንተገበርኩም ኣይኮነን ዝብሎም ዘሎ። እንታይ ደኣ? ንጉስ ኪድ ተይልካ እንታይ ክትገብር ኣለካ? ክትከይድ ኣለካ። ሓቂ? ማለት እንታይ እዩ? በዓል ስልጣን እዩ። ተዘይተኣዚዝካ ከኣ ናቱ ዝኾነ መቕጻዕቲ ኣለዎ ማለት እዩ። ስለዚ ንጉስ ኮይኑ እዩ ዝእዝዝ ዘሎ ማለት እዩ። በዓል ስልጣን ኮይኑ እዩ ዝእዝዝ ዘሎ። ንበዓል ስልጣን ዘበለ ድማ ክንእዘዝ ኣለና። እንተዘይተኣዚዝካ ሰይፊ ንኸንቱ ኣይትዓጥቅን ኢሉ ሮሜ። ሓቂ? ስለዚ ንጉስ ኮይኑ፣ ጎይታ ኮይኑ እዩ ዝእዝዝ ዘሎ ጎይታ ማለት። ንምንታይ ግን በዓል ስልጣን ዶ ኣይኮነን ነይሩ ጎይታ የሱስ ብቐደሙ ኸ? የሱስ ወዲ ኣምላኽ፣ ኣምላኽ ወዲ ኣምላኽ ብምዃኑ፣ ኣብ ሰማይን ኣብ ምድርን ድማ ኩሉ ብኡ ዝተፈጥረ ምዃኑ ሲ ኩሉ ደኣ ኣይነበሮን። ንምንታይ ኣብዚ ሕጂ ከምኡ ዝብል ዘሎ? በቲ ሰብኣውነቱ። ወዲ ኣምላኽ ብምዃኑ ካብ ጥንቲ ካብ መጀመርታ በዓል ስልጣን እዩ። ኩሉ ኣብ ሰማይን ኣብ ምድርን ኩሉ ኣብኡ ተጠርኒፉ ኣሎ ማለት እዩ። ግን በቲ ሰብኣውነቱ፣ በቲ ሰብ ምዃኑ የሱስ ክርስቶስ፣ የሱስ ክርስቶስ ፍጹም ሰብ ፍጹም ኣምላኽ እዩ እሞ፣ በቲ ሰብ ምዃኑ ግን እንታይ ኮይኑ? ኣብ ሰማይን ኣብ ምድርን ኩሉ ስልጣን ዝረኸበ መዓስ እዩ? ድሕሪ ትንሳኤ እዩ። ናብ ሲኦል ወሪዱ ኩሉ ሕርቅና ስልጣን ስዒሩ ምስ ማረኸ ኩሉ እንታይ ኮይኑ? ኣብ ሰማይን ኣብ ምድርን ኩሉ ስልጣን ተዋሂብኒ ኢሉ። ስለዚ መፍትሕ እንታይ? ምርሖ መንግስተ ሰማያት ኣብ ኢደይ እዩ። መዓስ? ምስ ተንስአ። ካብ ሰይጣን እንታይ ኮይኑ? ከይዱ መንጢሉ ሲ እንታይ ገይሩ? ምርሖ መንግስተ ሰማያት ኣብ ኢደይ ኣሎ። ስለዚ ጎይታ የሱስ ክርስቶስ ሕጂ እንታይ እዩ? ንሱ በዓል ስልጣን እዩ። ኣብ ሰማይ ኣብ ምድሪ ንሱ እንታይ እዩ? ጎይታ ጎይታት ንጉሰ ነገስታት ሰዓሪ እዩ ማለት እዩ። ክብሪ ንኣምላኽና ይኹን። ኤናይ እቲ ሰብ በቲ ሰብኣውነቱ ኢና ንዛረብ ዘለና። በቲ ኣምላኽነት እሞ ካብ ጥንቲ ካብ መጀመርታ እዩ ማለት እዩ። ክብሪ ንኣምላኽ። በቲ ሰብ ምዃኑ ኸ እንታይ ገይሩ እዩ? ንኹሉ ስዒርዎ እዩ። ጎይታ የሱስ ስሙ ይባረኽ። ስለዚ ከም በዓል ስልጣን እንታይ ይገብር ኣሎ? ይእዝዝ ኣሎ። ኣብ ማቴዎስ ምዕራፍ 25 ክዛረብ ከለኻ ወዲ ሰብ ብግርማ ምስ ዝመጽእ ድማ ኢሉ፣ ሽዑ ኩላቶም ኣህዛብ ክፍረዱ ክእከቡ እዮም ኢሉ። ሽዑ ድማ ነባጊዕን ነጣልን ድማ በዝን በዝን ክፈልዮም ኢሉ። መዓስ? ወዲ ሰብ፣ ወዲ ሰብ ይብል ዘሎ። በቲ ሰብኣውነቱ እንታይ ክገብር ከሎ? ብግርማ ብሓይሊ ክመጽእ ከሎ። ሕጂ የሱስ ክርስቶስ በቲ ሰብኣውነቱ እንታይ? ንሱ ድማ እንታይ ኢሉ ኸ? ዮሃንስ ምዕራፍ 5 ኸ እንታይ ኢሉ? ኣቦ ንወዲ እንታይ ኢሉ? ኩሉ ፍርዲ ሂብዎ እዩ። ስለዚ የሱስ እንታይ እዩ? ፈራዲ እዩ። ክብሪ ንኣምላኽና። የሱስ ክርስቶስ እንታይ እዩ? ጎይታ ጎይቶት እዩ። ሙሉእ ስልጣን ኣብ ምድሪ ኣብ ሰማይ እንታይ ገይርዎ እዩ? ተዋሂብዎ እዩ። ክብሪ ንኣምላኽና ይኹን። ስለዚ ንጉስ ኮይኑ እንታይ ዝገብር ዘሎ? ዝእዝዝ ዘሎ። ቮለንተሪ ኣይኮነን። ንጉስ ክእዝዝ ከሎሲ ኪድ ተይልካስ ክትከይድ እዩ ዘለካ። ተወዲኣ። ናይ ኣማራፂ ኣይኮነን። ወይ ድማ ቾይስ ኣይኮነን። ኪድ ተባሂልካ ትእዛዝ እዩ። ኮማንድመንት እዩ። ስለዚ ኪዱ ኢሉ ክእዞም ከሎ ድማ ንርኢ። ቅድሚ እዚ ድማ ጎይታ ድማ ቅድሚ ምዕራጉ 40 መዓልቲ እንታይ ከም ዝነበረ ምስ ደቀ መዛሙርቲ ብዛዕባ እታ መንግስቲ ኣምላኽ ከም ዝሰበኸሎም ኣብ ግብረ ሃዋርያት ምዕራፍ 1 ጠቒስልና ኣሎ ሓቂ። ድሕሪ ትንሳኤኡ ሲ ብዛዕባ መንግስቲ ኣምላኽን ነጊርዎምን ምልክታት ድማ ሂብዎምን እዩ። ኣብ ግብረ ሃዋርያት ምዕራፍ 1 እንድሕር ርኢናዮ፣ ድሕሪ ስቅያት ድማ 40 መዓልቲ እናተረኣዮም ብዛዕባ መንግስቲ ኣምላኽ ከኣ እናነገሮም ብብዙሕ መፈለጥታ ህያው ምዃኑ እንታይ ገይሩ እዩ? መስኪሩ እዩ። 40 መዓልቲ ሙሉእ ናብ ኣቦ ቅድሚ ምዕራጉ እንታይ ኮይኑ እዩ? ድሕሪ ትንሳኤ ማለት እዩ። 40 መዓልቲ ኣሎ። እዚ 40 መዓልቲ ድማ ምስ ደቂ መዛሙርቱ ብዛዕባ መንግስቲ ኣምላኽ እንታይ ገይርዎም እዩ? ነጊርዎም እዩ። ነጊርዎም ጥራሕ ዘይኮነ ብዙሕ ምልክታት ከኣ ሂቦም። ሽዑ ኣብ መወዳእታ ክኸይድ እንከሎ ድሕሪ ኣብዘን ናይ መወዳእታ ናይ 40 መዓልታት እንታይ ኢልዎም? ኪዱ ዝብል ትእዛዝ ሂብዎም ማለት እዩ። እንታይ ክገብሩ? ወንጌል መንግስቲ ኣምላኽ ክነግሩ። ክብሪ ንኣምላኽና ይኹን። ስለዚ መንግስቲ ኣላቶ ጎይታ። ንጉስ እንታይ ኣላቶ? መንግስቲ ኣላቶ። ስለዚ ኣብታ መንግስቱ ኸ ናቱ ኸ እንታይ ኣሎ? ዓየይቲ ኸ ኣሎ። ነዞም ዓየይቲ እንታይ ይገብሮም ኣሎ? ይልእኾም እዩ ዘሎ ማለት እዩ። ስለዚ ወደ መዝሙር ዘበለ እንታይ ማለት እዩ? ኣብታ መንግስቲ ክርስቶስ ዝዓዪ ማለት እዩ። መዓይይቲ ጎይታ ኮይኖምሲ ንመንግስቲ ክርስቶስ ንምስፋሕ ርእሱ ዝወፈየ ማለት እዩ። ትምህርቲ ወደ መዝሙር ኢልና ክንመሃር ከለናሲ ፍልጠት ጥራሕ ዘይኮንና ከነሕልፍ ንደሊሲ እንታይ ደኣ ተልእኾ ናይ ወደ መዝሙር ንኽንፍጽም ኢና ንመሃር። ክብሪ ንኣምላኽና ይኹን። ሕጂ ሰቢኸልኩም ምሂረኩምሲ ነዚ ተልእኾ ዘይንፍጽም እንድሕር ደኣ ኮይና ትርጉም እውን የብሉ። ስለዚ ትኺዱ ዝብል ናይ ምንታይ ናይ ትምህርቲ ጉዳይ ጥራሕ ዘይኮነስ እምበር ብዛዕባ መንግስቲ ኣምላኽስ ኣቐዲሙ እንታይ ገይሮም እዩ ጎይታ? ምሂርዎም እዩ። ኣብ መወዳእታ ግን እንታይ ገይሮም? ኮሚሽን ከዓ ሂቦም፣ ተልእኾ ከዓ ሂቦም። ኪዱ ዝብል ተልእኾ ከዓ መፅዩ። ስለዚ ኪዱ ናይ ምንታይ እዩ? ትእዛዝ እዩ ማለት እዩ። ስለዚ ጎይታ በዓል ስልጣን ኮይኑ ይእዝዝ ኣሎ ማለት እዩ። ንመን? ንደቂ መዛሙርቲ ማለት እዩ። ስለዚ እዚኣተን ድማ ኣብ ኩለን ወንጌላት ተጠቒሰናልና ኣለዋ። ንኣብነት ኣብ ማርቆስ ምዕራፍ 16 እንተዳሪና፣ በሎም ድማ ናብ ኩሉ ዓለም ኪዱ ንብዘሎ ፍጥረት ከኣ ወንጌል ስበኹሉ። ንመን? ንብዘሎ ፍጥረት እንታይ ግበርሉ? ወንጌል ስበኹሉ። ንመን? ንብዘሎ ፍጥረት። ንኤርትራዊ ትሰብኽ፣ ኢትዮጵያዊ ትሰብኽ፣ ንሰማርያዊ ትሰብኽ፣ ኣሜሪካዊ ትሰብኽ። ወንጌል ንመን እዩ? ንኹሉ ፍጥረት ስበኹሉ። እዚ ወንጌል እዚ ምተሰብከ እንታይ ዝገብር? ሽዑ ምጽኣት ወዲ ሰብ ዝኸውን። ክብሪ ንኣምላኽና ይኹን። ኣብ ሉቃስ ምዕራፍ 24 ከ እንታይ ኢሉ? ክርስቶስ ሓሰረ መከራ ክጸግብ፣ ብሳልሰይቲ መዓልቲ ድማ ካብ ሙታት ክትንስእ እዩ። ብስሙ ድማ ንስሓን ሕድገት ሓጢኣትን ካብ የሩሳሌም ጀሚሩ ክሳዕ ኩሎም ኣህዛብ። እዞም ኩሎም ኣህዛብ ዝብል ዘላሲ ኣህዛብ ክስበኽ ጽሑፍ እዩ። በዚ ኸኣ ንስኻትኩም ምስክር ኢኹም። ኣብ ኩሎም ኣህዛብ ማለት ሲ every tribe። ንኣብነት ኣብ ኤርትራ ክንደይ ትራይብ ኣለዉ? ክንደይ ዓሌት ኣለዉ? ኣብ ኢትዮጵያ ክንደይ ኣለዉ? ሚእትን ገለ ማለት። ስለዚ ኣብ ነፍሲ ወከፍ ኣህዛብ፣ ኣብ ነፍሲ ወከፍ ትራይብ እንታይ ክገብር ኣለዎ? ወንጌል ክስበኽ ኣለዎ ማለት እዩ። ንስሓን ሕድገት ሓጢኣትን ክስበኽ ኣለዎ። ነዚ ድማ ንስኻትኩም እንታይ ኢኹም ኢሉ? መሰኻኽር ኢኹም ኢሉ ክልእኾም ከሎ ንሪኦ ማለት እዩ። ስለዚ ወንጌል ንመን እዩ? ንነፍሲ ወከፍ እዩ። ንዘሎ ፍጥረት፣ ንዘሎ ህዝቢ፣ ንዘሎ ትራይብ እዩ ማለት እዩ። ንኦሮሞ ይምልከት፣ ንኩናማ ይምልከት፣ ንናራ ይምልከት፣ ንኹሉ እዩ ዝምልከት ወንጌል ማለት እዩ። ንትግርኛ ጥራሕ ኣይኮነን። ክብሪ ንኣምላኽና ይኹን። ነዚ ድማ ንስኻትኩም እንታይ ኢኹም ኢሉ? መሰኻኽር ኢኹም ኢሉ ማለት እዩ። ምኽንያቱ ዮሃንስ ምዕራፍ 3 ቁጽሪ 16 እንታይ ኢሉ? ኣምላኽ ንዓለም እንታይ ገይርዋ እዩ? ኣፍቂርዋ እዩ። ሓደ ወዱ ድማ እንታይ ገይርዋ እዩ? ሂብዋ እዩ። ንመን ኣፍቂርዋ ኣምላኽ? ንዓለም። ንሓደ ዓሌት ኣይኮነን፣ ንሓደ ህዝቢ ኣይኮነን። ብኡ ዝኣመነ ዘበለ ድማ ኩሉ ናይ ዘለኣለም ህይወት ምእንቲ ከይጠፍእሲ ንወዱ በጃ ኩሉ እንታይ ይገብሮ ኢሉ? ስለዚ ንብዘላ ዓለም፣ ንብዘሎ ትራይብ፣ ንብዘሎ ህዝቢ፣ ንብዘሎ ኣህዛብ እንታይ ይገብሮም እዩ? ወንጌል ይግብኦ እዩ ማለት እዩ። እንደገና ድማ ነዚ ኸ እንታይ መሰኻኽር ኢኹም ኢሎም። ነዚ ድማ ነዚ ኢኹም ክትምስክሩ። ጎይታ ዝምስክረሉ ሰብ እዩ ዝደሊ። ክንምስክረሉ እዩ ጎይታ ዝደሊ። ካብ ብዙሕ ነገር ምግባር ንጎይታ ክትምስክረሉ ከለኻ እዩ ጎይታ ዝደስ ዝብሎ። ኣብ ዮሃንስ ምዕራፍ 20 ኸዓ ሽዑ ኢየሱስ ከም ብሓድሽ ኢሉ ድሕሪ ትንሳኤ ማለት እዩ፣ ሰላም ንኣኻትኩም በሎም፣ ከምቲ ኣቦ ንዓይ ዝለኣኸኒ ኣነ ኸዓ ከምኡ እንታይ ገብረኩም ኣለኹ? እልእኸኩም ኣለኹ። እዚ ኣቦ ንወዲ እንታይ ገይርዎ እዩ? ልኢኽዎ እዩ። ጎይታ ወዲ ድማ እንታይ ገይሩ? ኮሚሽን ናይ ኣቦ ብምሉእ እንታይ ገይሩ? ፈጺሙ ኣኽቢርዎ እዩ። ክብሪ ንኣምላኽና ይኹን። ብምሉእ ግብሪ እንታይ ገይሩ? ፈጺሙ ኣኽቢሩ እዩ። ከምቲ ኣቦ ንዓይ ዝለኣኸኒ ኣነ ድማ ንዓኻትኩም እንታይ ክገብረኩም እየ? ልእኸኩም እየ። ክብሪ ንኣምላኽና ይኹን። ስለዚ ወደ መዝሙር ማለት ልኡኽ ማለት እዩ። ይምህረካ፣ መሊሱ ድማ ድሕረካ ይልእኸካ። ክብሪ ንኣምላኽና ይኹን። ስለዚ ኣነ ድማ ከምኡ እልእኸኩም ኣለኹ ኢሉ። ግብረ ሃዋርያት ምዕራፍ 1 ቁጽሪ 8 ድማ መንፈስ ቅዱስ ናባትኩም ምስ ወረደ ድማ ሓይሊ ክትቅበሉ ኣብ የሩሳሌም፣ ኣብ ኩሉ ይሁዳ፣ ኣብ ሰማርያ ድማ ክሳዕ ወሰን ምድሪ፣ ክሳዕ ወሰን ምስክር ክትኮኑኒ ኢኹም። ክሳዕ ምንታይ? ክሳዕ ወሰን ምድሪ። ካብ የሩሳሌም፣ ይሁዳ፣ ሰማርያ ክሳዕ ወሰን ምድሪ ድማ ምስክር ክትኮኑኒ ኢኹም። ክብሪ ንስሙ ይኹን። ስለዚ ጎይታ እንታይ ዝደሊ? ምስክር ይደሊ፣ ዝምስክረሉ ይደሊ፣ ዝለኣኾ ይደሊ፣ ነታ መንግስቲ ዘስፍሓ ይደሊ ማለት እዩ። ስለዚ ነፍሲ ወከፍና ደቀ መዛሙርቲ ዘበልና እንታይ ኢና? ወደ መዝሙር ድማ ዘለና እንታይ ክንገብር ኢና? ነቲ ዕዮ ጎይታ ክንምልእ ኢና ማለት እዩ። ክብሪ ንኣምላኽና ይኹን። ኣሜን ዶ? ዕዮ ጎይታ እንታይ ክንገብር? ክንምልእ። ጎይታ ሎሚ ብኣካል ብስጋ መንጎና የለን ሓቂ። ማሕበሩ ግን ኣላ፣ ኣካሉ ግን ኣላ፣ ስግኡ ግን ኣላ ኣብዚ። ስለዚ እንታይ ትገብር ኣላ ስግኡ? ነቲ ጎይታ ዝጀመሮ ስራሕ ትገብር ተስፋሕፍሕ ኣላ። ክብሪ ንኣምላኽና ይኹን። ክሳዕ እዚ ዘመን እዚ ከዓ እንታይ እናገበር? እንዳሰዓረት ከዓ ትስዕር ኣላ። ወንጌል ከዓ እንዳሰዓረ ይመጽእ። እቲ ኣብ የሩሳሌም ጥራሕ ተሓጺሩ ዝነበረ ወንጌል ብግዜ ጎይታሲ ሕጂ ግና ኣብ ምንታይ ተዘርጊሑ ኣሎ? ክሳዕ ወሰን ምድሪ ተዘርጊሑ ኣሎ። ሃሌሉያ! ክብሪ ንኣምላኽና ይኹን። ጎይታስ ኣብ ነፍሲ ወከፍ ኣሎ ሕጂ። ኣብ ነፍሲ ወከፍ ጎይታ ኣሎ። ኣብዚኣ ጥራሕ ዘሎ ከይመስለኩም፣ ኣብቲ ኸ ኣሎ። ማሕበር ኣብ ዘላቶስ ጎይታ ኣሎ። ክብሪ ንኣምላኽና ይኹን። ቤተ ክርስቲያን ኣብ ዘላቶ የሱስ ኣሎ። ስለዚ ጎይታ እንታይ ይገብር ኣሎ? ዶባቱ የስፍሕ ኣሎ። በየናይ ገይሩ? በቶም ናቱ ልኡኻት፣ በታ ማሕበሩ ገይሩ ይዓይ ኣሎ። እሳ ድማ ኣብ ኩሉ ትመልእ ምልኣት እያ ኢልዋ ኣሎ ማለት እዩ ኤፌሶን። ስለዚ ከምዚ እናገበረ ነታ መንግስቲ ኣምላኽ ክሳዕ ወሰን ምድሪ ክትዝርጋሕ ትዝርጋሕ ኣላ። ንሕና ድማ ዘርጊሖምልና፣ ክሳዕ ሕጂ ጽኒሖምልና፣ ናትና ግደ ድማ ሕጂ ድማ ክንዝርግሕ እዩ። ክብሪ ንኣምላኽና ይኹን። እንዳዘርጋሕና ተዘርጊሕና ዘርጊሕና ትመጽእ ከላ ጎይታ ድማ ክመጽእ ክሳዕ ወሰን ምድሪ፣ ክሳዕ ኩሉ ኣህዛብ፣ ክሳዕ ነፍሲ ወከፍ ትራይብ፣ ክሳዕ ነፍሲ ወከፍ ዓሌት ወንጌል ዝሰምዕ ጎይታ ተጸብዩ። ሕጂ ግና ዳርጋ ወንጌል ዘይበጽሖ እውን ውሑድ እዩ። ጎይታ ክመጽእ ቀሪቡ እዩ። ስለዚ እንታይ ንግበር? ተልእኾና ንፈጽም። ነፍሲ ወከፍና ወደ መዝሙር ዘበለ ኮሚሽን ኣለዎ። ግድን ኣይኮነን ናብ ካልእ ዓዲ ከይድካ ወንጌል ክትሰብኽ። እዚ ጸውዒት ተሎ ኪድ፣ ተዘይኮነ ግን ጎረባብትኻ ወንጌል ኣብጽሓሎም። ንጥቓኻ ዘሎ ወንጌል ኣብጽሓሉ። ስለዚ ነፍሲ ወከፍ ሰብ ምስክር ጎይታ ክኸውን ብህይወቱ፣ ብናብሩ፣ ብዘረቡ ከይዱ ክምስክር እንታይ ኣለዎ? ጻውዒት ኣለዎ። መን? ነፍሲ ወከፍ ወደ መዝሙር ዘበለ። ወደ መዝሙር ሃዋርያ እንታይ ኢለኩም ነይረ? መጀመርታ ክንጅምር ኩልና ዝክርኩም። ሃዋርያ ናይ ምንታይ? ናይ ጻውዒት ጉዳይ እዩ። ወደ መዝሙር ግን ናይ ምርጫ ጉዳይ እዩ። ሃዋርያ ንክትከውን ምርጫኻ እውን ኣይኮነን። ጻውዒት ናይ ኣምላኽ እዩ። ካብ ተገልግሎስ ወይለይ ኢሉ ጳውሎስ ሓቂ። ኣምላኽ እዩ ዝጽውዖ ዘሎ። ሊተራሊ ኢንካውንተር ክገብረካ ከሎ ናይ ጻውዒት ጉዳይ ሃዋርያዊ ኣገልግሎት ማለት እዩ። ወደ መዝሙር ግና ነፍሲ ወከፍ ኣማኒ ወደ መዝሙር ክኸውን ግን ተጸውዐ እዩ። ትቅበልና ኣይትቅበል ናትካ ጉዳይ እዩ። ኣማኒ ጥራሕ ኮንካ ክትነብር ትኽእል ኢኻ። ወደ መዝሙር ንክትኸውን ግን ጻውዒት ኣለካ። ነፍሲ ወከፍና ጸዊዕና ኢና። ስለዚ ናይ ወደ መዝሙር ተልእኾ ክንገብር ይግብኣና እዩ። እንተኸፍአ እንተኸፍአስ ንጎረባብትና ወንጌል ክነብጽሓሎም ይግብኣና እዩ። ኣብ ጥቓኻ ዘሎ ዝፈልጡኻ ኣዝማድካ ድዩ ኣዕሩኽትኻ ድዩ መሓዙትካ ድዩ ከይሓፈርካ ወንጌል ክትሰብከሎም ይግብኣና እዩ። ክብሪ ንኣምላኽና ይኹን። ኣስዋይ ጳውሎስ ኣብ ሮሜ ምዕራፍ 1 ክዛረብ ከሎስ፣ ስለዚ ብርእሰይ ነቶም ኣብ ሮሜ ዘለኹም ወንጌል ክሰብከልኩም እንታይ ገይረ ኣለኹ? ተዳልየ ኣለኹ። ንመን? ንቅድሚ ኣይሁዳዊ፣ ድሓር ድማ ንጽርኣዊ። ወንጌል ንዝኣምን ዘበለ ኩሉ ንምድሓን ሓይሊ ኣምላኽ እዩ። ስለዚ ብወንጌል እንታይ ይገብርኒ? ኣይሓፍርኒ። ወንጌል የሕፍረካ ድዩ? ኣቱም ግደፉ፣ ገሊኣትኩም ከይረኽበኩም ክትሓፍሩ። ከይረኽበኩም ክትሓፍሩ። ወንጌል እንታይ ይገብርኒ? ኣየሕፍርኒ። ምክንያቱ ወንጌል እንታይ ይገብረካ? የጽልኣካ እዩ። ሰብ ይጸልኣካ እዩ ብወንጌል። ክትነግር ከለኻ ኢሉ ይጥምተካ ሓንሳእ፣ ይኹርየልካ ሓንሳእ፣ ይንዕቐካ ሓንሳእ። ግን ብወንጌል እንታይ ይገብርኒ? ኣነ ኣይሓፍርኒ። ክብሪ ንኣምላኽና ይኹን። ንመን? ንኣይሁዳዊ ኮነ ንጽርኣዊ። ኩሉ ንዝኣምን ዘበለ ሓይሊ ኣምላኽ እዩ እሞ ወንጌል የድሕን። ክብሪ ንኣምላኽና ይኹን። በዚ ወንጌል እንታይ ትግበሩ? ኣይትሕፈሩ። ወላ ሰብ ድሌት ይበል። ጎይታ እኮ ይጽልእኒ። እንታይ ዶ ክትገብረለይ ኢኻ? እንታይ ትምልኣለይ ፈትየኒ ሰብ ጸሊእኒ ሰብ። ግን ወንጌል ግን ናይ ኩሉ ሶሉሽን ዝኾነ ሂብና እዩ። ንምድሓን ዝኾነ ሓይሊ ኣምላኽ ተገሊጽልና እዩ። ክብሪ ኣምላኽ እዩ። ስለዚ ምስ ኣመነ ከ እንታይ ይኸውን? ኣብ ቀዳማይ ቆሮንቶስ ምዕራፍ 15 ከ እንታይ ኢሉ? ዝሰበኽኩልኩም ወንጌል ኣጽኒዕኩም ሒዝኩምዎ እንተ ኣሊኹምሲ ኢሉ። ሽዑ እንታይ ኢሉ? ክርስቶስ ከም ዝሞተ ከም ዝተንስአ ድማ ተዛሪቡ ማለት እዩ። ከምቶም ጽሑፋት ዝብልዎ ድማ ክርስቶስ ምእንቲ ሓጢኣትና ሞተ፣ ተቐብረ፣ ሳልሰይቲ መዓልቲ ከምቶም ጽሑፋት ዝብልዎ ሳልሰይቲ መዓልቲ እንታይ ገበረ ኢሉ? ለጽድቅና ድማ ተንስአ። እዚ ዘ ጋስፐል። ነቲ ወንጌል ከምቲ ዝመሃርኩም ጌርኩም ኣጽኒዕኩም ሒዝኩምዎ እንተ ኣለኹምሲ እትድሕንሉ ወንጌል እንታይ ገብረኩም ኣለኹ? እነግረኩም ኣለኹ። ስለዚ እንድሕነሉ ወንጌል ተዋሂብና እዩ። ክብሪ ንኣምላኽና ይኹን። ስለዚ ናይ ኩሉ ሶሉሽን ተዋሂብኩም እዩ። መፍትሒ ኩሉ ተዋሂብኩም እዩ። ንጴጥሮስ እንታይ ኢሎ? መፍትሒ መርሖ መንግስቲ ሰማያት ሂበካ ኣለኹ። እንታይ ማለት እዩ መርሖ መንግስቲ ሰማያት? ሰብ ንኽኣቱሲ መፍትሒ ተዋሂብኩም ማለት። ንትፈትውዎ ሰብ ክተእትውዎ ትደልዩ ዶ? መፍትሒ ተዋሂብኩም ማለት። መፍትሒ እንታይ እዩ? ወንጌል እዩ። ክብሪ ንኣምላኽና ይኹን። ስለዚ ወንጌል መፍትሒ ተዋሂብና እዩ። ናይ ኩሉ ናይ ሰብ ሽግር እንታይ መሲልኩም? መፍትሒ ሓንቲ እያ፣ ወንጌል እያ። ናይ ብምሉእ ሽግር መፍትሒ እንታይ እዩ? ወንጌል። The gospel is a solution of everything። በቃ። ስለዚ ንሽግራት ንፈትሓሉ ሰብሲ ነእምሩ ዋላ ብዙሕ ዓይነት ጥበብ ዘለዎ ምኽሪ ሂብካዮ ከይድሕን ይኽእል እዩ። ካብቲ ዘለዎ እውን ከይናገፍ ይኽእል እዩ። ወንጌል ግና ውሽጣውን ደጋውን ዘድሕን እዩ። ክብሪ ንኣምላኽና ይኹን። ስለዚ ሰብ ምስ ደሓነ ድማ እንታይ ትገብሩ ኸ? እታ ምስኣ እትኸይድ ድማ እንታይ ኢሉ ሽዑ? እናጥመቕኩም ዝኣዘዝኩም ኩሉ ክሕልዉ ድማ እናምሃርኩም ደቀ መዛሙርተይ ግበርዎም። ስለዚ እታ እናጥመቕኩም ትብል ዘላ እንታይ ማለት እዩ? ምላሽ ሰናይ ሕልና። ሰብ ድማ ወንጌል ምስ ነገርካሉ፣ ምስ ተቐበለካ ድማ እንታይ ምላሽ ሰናይ ሕልና፣ ንኣምላኽ ዘለዎ ሕልና ምስ ጸረየ፣ ምስ ተቐደሰ ድማ እንታይ ይገብር? ይጥመቕ። ካብቲ ንዓለም ዝመጽእ ቁጥዓ ድማ እንታይ ይገብር? ይድሕን። ስለዚ ጥምቀት እንታይ? ምላሽ ሰናይ ሕልና እዩ። ሰናይ ሕልና ዘይብሉ ክጥመቕ ኣይክእል። ዛትስ ዋይ ቆልዓ ዘይጥመቕ። ንምንታይ? ምላሽ ሰናይ ሕልና ስለ ዘይብሉ። ጌና ስለ ዘይነጽህ። ሕልና ብምንታይ ዝነጽህ? ዳግም ምስ ተወለድካ ብደም ክርስቶስ ንሕልናኻ እንታይ ገብሮ? የንጽሆ ማለት እዩ። ሕልና ምንታይ ዝነጽህ? ብደም ክርስቶስ። ፐርሰናሊ ኮንፈስ ምስ ገበርካ ነቲ ናይ ደም ክርስቶስ ንዕኡ ምስ ተዛረብካ እንታይ ገበርካ? የንጽሃካ። ካብ ሞት ግብሪ የንጽሃካ። ሽዑ ምላሽ ሰናይ ሕልና ድማ እንታይ ትገብር ሽዑ? ትጥመቕ። ስለዚ ካብቲ ዝመጽእ ቁጥዓ ድማ እንታይ ትገብር? ትድሕን። ስለዚ ጥምቀት ማለት ድማ እንታይ ምግባር ማለት እዩ? ካብቲ ዝመጽእ ቁጥዓ ምድሓን ማለት እዩ። ምክንያቱ ጎይታ ንምንታይ ገበረ? ንዓለም ክፈርዳ ክመጽእ እዩ። ስለዚ ካብ ኣታ ዝመጽእ ቁጥዓ እንድሕን ብምንታይ? ብጥምቀት ኢና ንድሕን። ንኣብነት ጥምቀት ክንብል ከለና፣ ናብ ማይ ክንጥሕል ከለና፣ ክንወጽእ ከለና እንታይ ኢና ንሰብኽ ዘለና? ሞትን ትንሳኤን። ሓቂ ሞይተ እየ ንዓለም፣ ድሕሪ ሕጂ እንታይ ድማ ዝትንስእ ዘለኹ ድማ ንክርስቶስ እየ ዝነብር ዘለኹ ኢና ንብል ዘለና። ሓቂ ዶ? ስለዚ ካብ ዓለም ክትፍለ እንድሕር ደኣ ኮንካ ብምንታይ ሰብ ተፈሊና እንተ ኢልካስ እንታይ ማለት እንታይ ኮይኑ ኣሎ ማለት እዩ? ብምንታይ ካብ ዓለም ትፍለ? ብሞት። ሓቀይ እንዴ? ወላ ካብ ኤርትራ ሃዲምኩም ንኣሜሪካ መጺኹም ዘለኹም ሲ ካብ ኤርትራ ኣይተፈለኹምን። ሓቂ ኣብዚ ብገለመለ ገይሮም ኣስሩልካ እንዲዮም። ወረቓቕትኻ ገይሮም ትብልካ፣ ስቲል ኣየውጻኹምን። ብሞት ግን እንታይ ትገብር ኢኻ? ጠቕላላ ኢኻ ትፍለ። ክብሪ ንኣምላኽና ይኹን። ኣብ ኤርትራ ዘሎ ሽግር ክሳዕ ሕጂ የራኽበና ደሎ? እንታይ ስለ ዘይገበርና? ጽቡቕ ጌርና ስለ ዘይተፈለና እዩ። ሞት ግን እንታይ ዝገብረካ? ጠቕላላ እዩ እንታይ ዝገብረካ? ዝፈልየካ። ስለዚ ናይ ሞት ባህሪ እንታይ ዝገብረካ? ጠቕላላ እዩ ሰፕሬት ዝገብረካ። ክብሪ ንኣምላኽና ይኹን። ስለዚ ናብ ሞት ክንጥመቕ ኮልና እንታይ ድሕሪ ሕጂ ንዓለም እንታይ ገይረ? ተሰቒለ ሞይተ እየ ኢልና ኣብ ፓብሊክ እንታይ ንገብሮ? እንእውጆ ኣዋጅ እዩ ማለት እዩ። ብሞት ተፈልየ። በቃ፣ I have nothing to do with this world። ምስዛ ዓለም እዚኣ ድሕሪ ሕጂ ጉዳይ የብለይን ኢልና ንገብሮ ኮንፌሽን እዩ ማለት እዩ። ክብሪ ንኣምላኽና ይኹን። ክንትንስእ ከለና ድማ ድሕሪ ሕጂ ህይወተይ ንክርስቶስ እዩ ኢልና እንእውጆ ኣዋጅ እዩ ማለት እዩ። ስለዚ ብሞትን ትንሳኤን እዩ ጥምቀት ዝግለጽ ማለት እዩ። ስለዚ በዚ ድማ እናገበና ድማ ደቀ መዛሙርቲ ንኸውን። ስለዚ ናይ መፍትሕ ኩሉ ወንጌል። ክብሪ ንኣምላኽና ይኹን። ወንጌል እንታይ እዩ? መፍትሕ ኩሉ እዩ። ኣብ ራእይ ዮሃንስ ምዕራፍ 5 ሲ ዮሃንስ እንታይ ገይሩ? ዝክሮ ሓቂ ዮሃንስ ምዕራፍ 5 ሲ በቃ ዝተሓተመ መጽሓፍ ምስ ረኣየሲ በኺዩ። ኦይ ኢሉ በኺ። በቃ ነዚ ማሕተምስ መን እዩ ክግምጽሎ? ነዚ መጽሓፍ መን እዩ ክግምጽሎ? ነቲ ማሕተም ከ መን እዩ ክፈትሖ ኢሉሲ በቃ ኦይ ይብል። ተሓቲሙ ርእይዎ ነው። ነቲ ኣብ ዳንኤል እንታይ ገይሩ እዩ? እቲ ማሕተም ዳሕራይ ግዜ እሞ ሕተሞ ኢልዎ እዩ። ተሓቲሙ እዩ። ዳሕራይ ግን ኣብ ዮሃንስ ምስ ረኣየ ግን፣ ዳሕራይ ዮሃንስ ምስ ረኣየስ ክበኪ ምስ ጀመረ፣ ካብቶም ሽማግለታት፣ ካብቶም መላእኽቲ ሓደ መጺኡ፣ "ኣይትብከ፣ ኣጆኻ" ኢሉ። እንታይ ገይሩ? "ኣጆኻ፣ ኣይትብከ" ኢሉ። ኤናይ፣ እቲ ካብ ነገድ ይሁዳ ዝኾነ ሱር ዳዊት፣ እሱ እንታይ ገይሩ ኣሎ? ስዒሩ ኣሎ። ክብሪ ንኣምላኽና ይኹን። እሱ እንታይ ገይሩ ኣሎ? ስዒሩ ኣሎ። ነቲ ማዕጻፍ ክግምጽሎ፣ ነቲ ማሕተም ድማ ክፈትሖ ሲ፣ ንሱ ስዒሩ ኣሎ እሞ እንታይ ትግበር? ኣይትብከ ኢልዎ። ክብሪ ንኣምላኽና ይኹን። ሽዑ ዮሃንስ ኣብ ቁጽሪ 6 ውርድ ኢልኩም ተሪኢኹሞ እንታይ ዝብለካ ርኢ እንተበለ ዓይነቱ ክፍተ ምስ ረኣየሲ ኣብ ማእከል ሽማግለታት ኩላቶም ድማ ሲ ከምቲ ተሓሪዱ ዝነበረ ገንሸል ኣብ ማእከል ርኢ። ሃሌሉያ። ነቲ ገንሸል ድማ እንታይ ገይርዎ? ተሰዊኡ ነቲ ማሕተም እንታይ ገይርዎ? ፈቲሕዎ። ነቲ መጽሓፍ ገምጺልዎ፣ ነቲ ማሕተም ድማ ከፊትዎ። ሽዑ ውርድ ኢልና እንተኸይድና ተሪእናዮሲ ካብ ብዘሎ ህዝብታትን ኣህዛብን ካብ ኩሉ ቋንቋ ካብ ኩሉ ዓይነታት ሲ ንኣምላኽ ዝኾነ እንታይ ጌርካ ኣለኻ? ሰባት ዓዲግካ ኣለኻ። ካብቶም ኣብ ምድሪ ተሃገሮም ክነግሱ እዮም ኢሉ። ክብሪ ንኣምላኽና ይኹን። ስለዚ ጎይታ እንታይ ገይርዎ እዩ? ንኹሉ ዝኾን መፍትሒ ኮይኑ መጺኡ። ክብሪ ንኣምላኽ። ስለዚ የሱስ መፍትሒ እዩ። ናይ ኩሉ መፍትሒ ተዋሂብና ኣሎ። ሽዑ ምዕራፍ 6 ድማ እንታይ ልክዕ ተን ማሕተማት ምስ ተፈትሓሲ ድሕሪ ወንጌል ድማ ኣርባዕተ እንታይ ተገልጸና ኣለዋ? ኣርባዕተ ዝተፈትሓ ነገራት ኣለዋ። ሓቂ? እቲ ሓደ እንታይ? ወንጌል ኣምበላ ዝመስል ፈረስ ኢልዎ ኣሎ። እንታይ እንዳገበረ? እናሰዓረ ዝስዕር። እዚ እናሰዓረ ዝስዕር መን እዩ? ወንጌል ጎይታና የሱስ ክርስቶስ እዩ። ክብሪ ንኣምላኽና። ስለዚ ወንጌል እንታይ እንዳገበረ እዩ ዝኸይድ? እንዳሰዓረ ዝስዕር እዩ ማለት እዩ። ምስኡ ዝኸዱ ከኣ ኣለዉ፣ ዝጎዩ ዝቀዳደሙ ማለት እዩ። በዓል መን እዮም እዚኣቶም መሲልኩም? በዓል ሞት፣ ጥሜት፣ ሕማም፣ ፌራ፣ ገለመለ እዚኣቶም ድማ እጎዩ። ግን እንታይ እናገበርካ? ምስኦም እንዳኸደ እንዳሰዓረ ድማ እንታይ ይገብሮም ኣሎ? ወንጌል ድማ እንታይ ይገብሮ? እንዳሰዓረ ዝስዕር። ክሳብ ሕጂ ከጥፍኦ ዘይከኣለ ከኣ ወንጌል እዩ። ክብሪ ንኣምላኽና ይኹን። ወንጌል እንዳሰዓረ ዝስዕር እዩ። ንኹሉ ድማ እንዳ ኣንበርክኾ ይኸይድ ኣሎ። ክብሪ ንስሙ ይኹን። ወንጌልና ሓያል እዩ። ወንጌል ናይ ጎይታና የሱስ ክርስቶስ፣ ከምቲ ማርቆስ ዝበሎ፣ ወንጌል ጎይታና የሱስ ክርስቶስ ሓያል እዩ። በቃ እንዳሰዓረ ዝስዕር እዩ። ንሞት እንታይ ገይሩ? ብህይወት ስዒርዎ። ንጥሜት ክርስቶስ እንጌራ ህይወት ኮይኑ ስዒርዎ። ንሕማም ነጋንንቲ እንዳውፅእ ስዒርዎ። ወንጌል እንታይ ዝገብር እዩ? እንዳሰዓረ ዝስዕር እዩ ማለት እዩ። ስለዚ ንሕና ድማ ነዚ ፈረስ እዚ፣ ኣብቲ ፈረስ ተወጢሕና እንታይ ክንገብር? እናጋለብናዮ ወንጌል ክንሰብኽ እዩ። ፍጡን እዩ። እቲ ኣምበላይ ፈረስ ርኢኹሞ ዘለኹም ኣብኡ፣ በቃ እናሰዓረ ዝስዕር፣ እንዳኸደሲ እንታይ ዝገብር? ዘውፅእ። ስለዚ ሞት እንታይ ይገብሮ ኣሎ ንሰብ? ይቕድመና ኣሎ ሓቂ? ንገሊኡ ኣብ ገለ እኮ ይቕድመና እዩ። ምኽንያቱ ወንጌል ከይነገርና ሰብ ዝሞት መሊኡ እንድዩ። ሓቂ? ስለዚ ብህይወቱ ከሎ ሰብ ወንጌል ንንገሮ። ንቐድሞ ማለት እዩ። ኣብቲ ኣምበላይ ፈረስ ተወጢሕናሲ፣ እቲ እንዳሰዓረ ዝስዕር ፈረስ ኣብኡ ተወጢሕና፣ እሱ እቲ ወንጌል እዩ እሞ፣ እንታይ እናገበርናዮ? ሰብ ከይሞተ እንከሎ ኣርኪብና እንታይ ንግበሮ? ወንጌል ንንገሮ። ሰብ ኣብ ሕማሙ ከሎ እንታይ ንግበሮ? ሕማም ከይቀደሞ እንከሎ ኬድና ጸሊና እንታይ ንግበሮ? ወንጌል ንንገሮ። ሰብ ጠምዩ ተጨኒቑ እንከሎሲ፣ ብኸምኡ ሰይጣን ክዓይ እንከሎ፣ ንሕና ድማ ኬድና እንታይ ንገሮ? ወንጌል ንንገሮ። ኣብ ልዕሊ እዞም ኩላቶም ዝስልጥን ዝገዝእ እንታይ እዩ? እቲ ኣምበላይ ፈረስ፣ እቲ ወንጌል ናይ ጎይታና የሱስ ክርስቶስ እዩ ማለት እዩ። ክብሪ ንኣምላኽና ይኹን። ስለዚ ጎይታ እንታይ እናገበረ እዩ? እንዳሰዓረ ዝስዕር። ስለዚ ተቀዳደሙ። ኣርባዕቲኦም እንታይ እዮም ዝገብሩ ዘለዉ? ይቀዳደሙ እዮም ዘለዉ። ምስ ሞት ኢና ንቃደም ዘለና። ምስ ሞት ንቃደም ኣለና ማለት ሰብ ከይሞተ ከሎ ክንረክቦ ኢና ንቃደም ዘለና። እንድሕር ደኣ ሞይቱ፣ that's it። መወዳእቱ ኣኽቲሙ እዩ። ዕድሉ ተወዲኣ እዩ። ስለዚ ንሞት ቀዲምና እንታይ ክንገብሮ ኣለና? ወንጌል ናይ ጎይታና የሱስ ክንነግር ይግባኣና እዩ። ኣስዋይ ጎይታ ዮሃንስ ኢሉ፣ "እነሆ ሓጢኣት ዓለም ዘርሕቕ ገንሸል ኣምላኽ።" ዝግባኣና ክንጎይ ክንቀዳደም ዝግባኣና ማለት እዩ። ስለዚ ከመይ ጌርና ኢና ከነዚ ተልእኾ እዚ ንፍጽም ድማ ኣብ ግብረ ሃዋርያት ምዕራፍ 26 እንተ ዳሪና እንታይ ዝብለና? ጳውሎስ ዝተዛረቦ ማለት እዩ። ጎይታ ክዛረቦ ከሎ ጳውሎስ ኢሉ፣ "ንኣይ ብምእማን ከም ሕድገት ሓጢኣት ርስቲ ምስ ቅዱሳኑ ክረኽቡ፣ ቅድም ተሃረቡ ሕድገት ሓጢኣት ክረኽቡ፣ ካብ ጸልማት ድማ ናብ ምንታይ ክሳገሩ? ናብ ብርሃን ክሳገሩ፣ ካብ ስልጣን ሰይጣን ድማ ናብ ኣምላኽ ክምለሱ ኣዒንቶም ክትከፍተሎም እልእከካ ኣሎ።" ስለዚ ተልእኾና እንታይ እዩ? ሓደ ሕድገት ሓጢኣት ሰብ ክረክብ፣ ሓጢኣቱ ክሕድገሉ፣ ምስ ቅዱሳን ድማ ርስቲ ክረክብ፣ ካብ ጸልማት ድማ ክወጽእ፣ ካብ ናይ ሓጢኣት ህይወት ክወጽእ፣ ናብ ብርሃን ክሳገር፣ ካብ ስልጣን ሰይጣን ድማ ወጺኡ ናብ መንግስቲ ፍቕሪ ወዲ ክኣቱ እዩ ተልእኾና ማለት እዩ። ነዚ እንታይ ጌርና? ተላኢኽና ማለት እዩ። ስለዚ ነዚ ክንገብር ከለና እንታይ የድልየና? ንባዕልና ኣዒንትና ክበርህ ኣለዎ። ንባዕልና ምስ ጸልማት ሕብረት ክህልወና የብሉ። ናይ ገሊኡ ወንጌል እንታይ ኮይኑ እዩ ዝረክብ ወንጌልና እንተ ኢልና፣ ምስ ጸልማት ሕብረት ስለ ዘለና እዩ። ምስ ጸልማት ሕብረት ዘለና ማለት ዘይገደፍና ሓጢኣት ስለ ዘሎ እዩ። ሽዑ እንታይ ይገብር? ሓይሊ ይስእን እቲ ወንጌልካ። ኣዒንትኻ ተዘይበሪሁ፣ እንተዘይተኾሊዑ እንታይ ይገብር? እንታይ ይገብርኒ? ጽቡቅ ጌርካ ክትርኢ ዘይትኽእል ሓይሊ ትስእን ወንጌል ክትሰብኽ። ብምልኣት እውን ክትሰብኩ ይትኽእል፣ ብምልኣት እውን ክትጽሊ ኣይትኽእል። ስለዚ ኣዒንትና ክኽፈት ንሕና እውን የድልየና እዩ። ካብ ጸልማት ንሕና እውን ኣዚና ክንርሕቕ የድልየና እዩ። እዚ ኩሉ እናገበርና ክንመጽእ ከለና እቲ ንሰብኮ ወንጌል ሓይሊ እንዳደለበ፣ እንዳደለበ፣ እንዳደለበ እዩ ዝመጽእ። ሽዑ ብስልጣን ኢኻ እንታይ ትገብር? እትሰብኽ ማለት እዩ። ስለዚ መንግስቲ ዘላቶ ብስልጣን እዩ ዝኸይድ። ክልምን ኣይውዕልን። እምነትኩም ስ ብምንታይ? ብስልጣን ኣምላኽ፣ ብሓይሊ ኣምላኽ ምእንቲ ክትስረትን ብጥበብ ኣይመጻኹም ኢሉ። ብምንታይ? ብሓይሊ ኣምላኽ፣ ብስልጣን ኣምላኽ ክትስረት። ከምኡ እዩ ዝደሊ ጎይታ። ምኽንያቱ ምዕራፍ 10 ናይ ወንጌል ማቴዎስ ክልእኾም ከሎ ነቶም ሃዋርያት እንታይ ኢልዎም? ኣብ ልዕሊ ኩሉ ሕማምን ድናትን ድማ ከውፁስ እንታይ ሃቦም እዩ ዝብለና? ስልጣን ሃቦም እዩ ዝብለና። ብስልጣን እዩ ዝኸውን። መንግስቲ ዘላቶ ብስልጣን እዩ ዝኸይድ። ክብሪ ንኣምላኽና። ወንጌል ዮሃንስ ድማ፣ ዮሃንስ መጥምቕ ድማ ክሰብኽ ከሎሲ፣ "እነሆ መንግስቲ ኣምላኽ ቀሪባ እያ እሞ ተነስሑ" ኢሉ ክዛረብ ከሎሲ ብስልጣን ኮይኑ እዩ ዝዛረብ። ክብሪ ንኣምላኽና ይኹን። ጎይታ የሱስ ከምኡ ኢሉ ክሰብኽ ከሎ ብስልጣን እዩ ዝዛረብ ማለት እዩ። ስለዚ ስልጣናዊ ኣቶሪቲ ዘለዎ ዘረባ ክንዛረብ እንታይ ይገብረና እዩ? ይገብረና እዩ። ኤናይ እቲ ካብ ጎይታ ዝተቐበልናዮ ስልጣን ማለት እዩ። ክብሪ ንስሙ ይኹን። ወንጌል ክንነግር ከለና ድማ ሓደ ነገር ኣሎ ክንርድኦ ዝግባኣና ድማ። ወንጌል ሰቢኽኩም ወላ ሽዑ እንተዘይመፀ ሰብ ተስፋ ኣይትቑረፁ። ወንጌል ክሰብኽ ክኸይድ ከለኹ ኣነ ሓንቲ ነገር እየ ዝኣምን። ወይ ክዘርእ ይኸይድ ኣለኹ ወይ ክዓፅድ ይኸይድ ኣለኹ። This is the principle። ወይ ክዘርእ እስከ በሉ፣ ወይ ድማ ክዓፅድ። ካብ ክልቲኡ ሓደ እዩ። እንታይ ማለት እዩ? እንታይ መሲልኩም? እንድሕር ሽዑ ኣይተቐቢልኒ ዘርኢ ዘርኢ እየ ዝኸይድ። እንተተቐቢልኒ ኸ ክዓፅድ እየ ዝኸይድ። ክብሪ ንኣምላኽና ይኹን። እዚ ማለት ናብ ወንጌል ዮሃንስ ኩላትኩም ክፈቱ። ወንጌል ዮሃንስ ምዕራፍ 4። ካብ ቁጽሪ 35 ከነንብብ ኢና። ወንጌል ዮሃንስ ምዕራፍ 4 35። ንስኻትኩም ደቂ ቀውዒ ክሳዕ ዝመጽእ ኣርባዕተ ወርሒ ኣሎ ትብሉ ኣይኮንኩምን ኢሉ። ኣዒንትኹም ቋሕ ኣብሎ እሞ ምድሪ ድሮ ንዓጺድ ከም ዝጸዓደወት ረኣዩ እብለኩም ኣለኹ። ሓደ ከም ዝዘርእ፣ ሓደ ካልእ ኸኣ ከም ዝዓጽድ፣ በዚ ዘረባ እዚ ሓቂ እዩ እሞ፣ እቲ ዝዓጽድ ውዕለቱ ይቕበል፣ እቲ ዘራእን እቲ ዓጻድን ብሓንሳእ ምእንቲ ክሕጎሱ ኸኣ ንዘለኣለም ህይወት ፍረ ይእክቡ ኢሉ። 38 ራእይዋ። ኣነ ንኣኻትኩም ኣብ ዘይጸዓርኩምሉ ክትዓጽዱ ለኣኽኩኹም፣ ካልኦት ዝጸዓርሉ ንስኻትኩም ድማ ኣብ ጻዕሮም ኣተኹም። እንታይ ማለት ይመሲልኩም? ኣብዚ እንታይ ዝብሎም ዘሎ መሲልኩም? ምድርስ ጌና እያ ዓጺዳ ኣይቀረበን። ኣርባዕተ ሲዝን ክትሓልፍ ኣለዋ። ምስ ሓለፈ ሽዑ እንታይ ክንገብር ኢና? ሽዑ ክንዓጽድ ኢና። እንታይ ዓይነት ኣመላኽታ እዩ መሲልኩም? ሓንሳብ ገለ ነገር እሞ ሞቕ ሞቕ ክብለና ሽዑ ክንሰብኽ ንብል እንዲና ሓቂ? ከምኡ ግን ኣይኮነን። ምድሪ ንዓጺድ፣ ጻዕዳ ንዓጺድ ቀሪባ ኣላ። ስለዚ ኪዱ። ብኸምኡ እንታይ ግበሩ? ኣገልግሉ፣ ወንጌል ስበኹ። ስለዚ ኣብ 38 እንታይ ኢሉ? ንስኻትኩም ዘይጸዓርኩምሉ ክትዓጽዱ ለኣኽኩም። ንስኻትኩም ዘይጸዓርኩምሉ ማለት ሲ፣ ንኣብነት ንገሊኡ ጎይታ ንግርም ሰብልካ ዝቕበል ሲ፣ እስኻ ትዓጽድ ኢኻ ዘለኻ፣ ቅድሚኻ ዝዘርእዎ ዘርኢ ግን ኣሎ። ንስኻ ሲ ኣብቲ ናቶም ጻዕሪ ኣብኡ ትኣቱ ኣለኻ ማለት እዩ። ምናልባት እዛ ሳምራዊት ሰበይቲ ብዛዕባ እንዲ ይዛረብ ዘሎ ብዚ ኣይንፈልጥን እንታይ ንመን የመልክት ከም ዘሎ ጎይታ የሱስ ክርስቶስ። ምናልባሽ ግን ብዛዕባ ዮሃንስ መጥምቕ ይዛረብ ከይህሉ፣ ምክንያቱ ዮሃንስ መጥምቕ ንስሓ ሰቢኹ እዩ ኣቐዲሙ። ዮሃንስ ዝጸዓረሉ የሱስ ክርስቶስ ግን ዓጺድዎ ክኸውን ይኽእል እዩ። ስለዚ ሓንሳ ሓንሳ ሰባት ስለ ጎይታ ዝተቐበሉ ናትካ መልሲ ጥራሕ እውን ኣይኮኑን። ሰባት ብድሕሪኻ ነዊሕ ዝዘርእሉ ዝጸለይሉ ዘርኢ ኣሎ። ኣብቲ ናቶም ጻዕሪ ኣቲኻ እንታይ ትገብር ንስኻ? ትዓጽድ ኣለኻ ማለት እዩ። ወይ ከኣ እንታይ ትገብር? ወንጌል ሰቢኽካ ምስ ከድካ ንስኻ ዝጸዓርካሉ ንስኻ ፍሪ ትርእን ኢኻ። ድሕሬኻ መጺኡ ካልእ ግን ዕጽድ ዕጽድ ኣቢሉ ፍሪ ኣኪቡ ይኸይድ። ክብሪ ንኣምላኽና ይኹን። ስለዚ ክልተ ነገር ዘሎ፣ ዓጺድ ኣይትጸበይ፣ ግዜ ኣይትጸበይ፣ ሓደ ነገር ክኸውን ኣይትጸበይ። በቃ ከምዚ ምስ ኮነ ወንጌል ክሰብኽ ኣይትበሉ። ንክልተ ነገር እዩ ዝኸይድ፣ ወይ ክዘርእ ወይ ክዓጽድ። እንተ ዘይበቆለ ክብሪ ንኣምላኽ ይኹን፣ ድሕረይ መጺኦም ከዓ ገሊኦም ክዓጽድዎ እዮም። ኣብ ኤርትራ ሲ ብዙሓት ሰባት ከምኡ ኢሎምኒ። ዝገርም፣ ቀደም ሲ ከምዚ ኢልካ ትነግረና ነርካ ኢሎም ብዙሓት ሰብ ጎይታ ዝተቐበሉ ይፈልጥ ማለት እዩ። ሽዑ ዘይተቐበሉ ዳሕራይ ግን ድሕሪ ክንደይ ዓመታት ምስ ተራኸብና ሲ ጎይታ ዝተቐበሉ ብዙሓት ሰባት ይፈልጥ። ንእግረ መንገዲ ስቕ ኢለ ይነግር ስለ ዝነበርኩ ሲ፣ ወላ ብንእሸይ ከሎ ከምኡ ስለ ዝነበርኩ ባሬ ብዙሓት ሰባት ከኣ ናብ ጎይታ መጺኦም። ቀደም ሲ ከምዚ ንብል ነርና፣ ሕጂ ግና ጎይታ ተቐቢልና። እንታይ ማለት መሲልኩም? ንስኻ ስቕ ኢልካ ትዘርእ፣ ይስማዓካ ይስማዓካ። ንሕዝቅያስ ኢሎ ንኤርምያስ ይስምዑ ኣይስምዑ፣ ንስኻ ግን እንታይ ግበር? ተዛረብ። በቃ ጳውሎስ ሓደ መዓልቲ መሪርዎ ይመስለኒ ክኸይድ ምስ በለስ ኣብታ ከተማ እቲኣ ብዙሓት ዝድሕኑ ሰባት ኣለውን እሞ ተዛረብ ደኣ እምበር ስቕ ኣይትበል። ስለዚ ጎይታ እንታይ ዝብለካ? ተዛረብ። ብግዜን ብዘይ ግዜን ኣብ ኩሉ እንታይ ግበር? ተዛረብ። እዚኦም ሰባት እዚኣቶም ኣይድሕኑ ኢልካ ሻትዳውን ኣይትግበር። ኣብ ግዜ እንታይ ክገብሩ እዮም? ኣብ ናትካ ግዜ እንተዘይደሓኑ ብድሕሪኻ መጺኦም ብዘገልግሉ ኣገልግሎት ግን ክድሕኑ እዮም። ወይ ድማ እስኻ ጊቭ ኣፕ ዝገበርካ ብዙሓት ሰባት ዝጸዓርሉ ህይወት ክኾን ይኽእል እዩ እሞ ኬድካ ድማ ሓንሳብ ሓንሳብ ሲምፕል እንታይ ክትገብር ትኽእል ኢኻ? ኬድካ ድማ ክተምጽኦም ትኽእል ኢኻ። ገሊኦም ሰባት ቀልጢፎም ጎይታ ዝቕበሉ ሰባት ርኢኹም ትፈልጡ ዶ? ኣብ ቀረባ ዝጸንሑኻ ዋይ እዮም መሲልኩም። ብዙሓት ሰባት ይጸልዩ ኢሎም ዝጸንሑ እሞ ወይ ድማ ብዙሓት ሰባት ወይ ይጽልዩ ኢሎም ወይ ድማ ወንጌል ይነግርዎም ይጸንሑ እሞ ሽዑ እስኻ ምስ ከድካ ሓንቲ ኦረዲ ተፈጺሙ ተወዲኡ ይጸንሓካ ስራሕ። ኬድካ እንታይ ምግባር ጥራሕ ዘድልየካ? ኣኺሉ እዩ በጺሑ እዩ እሞ ጣዕ ኣቢልካ ምእታው ጥራሕ እዩ ዘድልየካ። That's it። ሕጂ ሚኒስትሪ ናይ ወንጌል ምስባኽ ከምኡ እዩ። ኣብ ዘይጸዓርሉ ሓንሳ ሓንሳ እሲ ንሕጎሳት ናትና ጥራሕ እዩ ዝመስለና፣ ግን ብድሕሪኡ ኢኻ ብዙሕ ኣለዉ ዝጽልዩ ሰባት። ሓቂ እንደ ስለ ንሰባት ትጽልዩ እንዲኹም፣ ሰባት ክድሕኑ ትጽልዩ እንዲኹም። ሽዑ ጎይታ ምስ ተቐበሉ ሲ እቲ ንስኹም ዝጸዓርኩምሉ ጸዓት ኣብ ገዛኹም ኮንኩም ተንበርኪኽኩም ዝጸለኹምሉ ሲ ካልእ ሰብ መጺኡ ግና ኣይ በቃ ኣነ ጎይታ ኣቢለ ይብለካ። ጎይታ ይባረክ። ክብሪ ንኣምላኽ። ንሕና ክሬዲት ኣይንደሊና፣ ግን እስኻ ዝጸለኻሉ ሓደ መጺኡ እንታይ ገብሮ? ዓጺዱ የእትዎ። ክብሪ ንኣምላኽ። ክልቲኣቶም ግን ናይ ዘለኣለም ህይወት ንኽረኽቡ። ሓቂ ዶ? እንታይ ኢሉ? እቲ ዝዓጽድ ብሓንሳብ፣ እቲ ዝዓጽድ ውዕለቱ ይቕበል፣ እቲ ዘራእን እቲ ዓጻድን ብሓንሳብ ምእንቲ ክሕጎሱ ኸኣ ንዘለኣለም ህይወት ፍረ ይእከብ። ንዘለኣለም ህይወት ፍረ ይእከብ። ስለዚ ኩላቶም ንምንታይ እዮም? ምእንቲ ናይ ዘለኣለም ፍረ ህይወት ንኽእከብ እዮም እንታይ ዝገብሩ ኣለዉ? ዝጽዕሩ ዘለዉ ማለት እዩ። ስለዚ don't give up። ወላ 1000 መስኪርኩም 1000 እንተ ዘይተቐበሉ ሲ ሓደ መዓልቲ ብ1000 እዮም ክድሕኑ ይኽእሉ እዮም። ስለዚ ብዘይ ግዲ ስቕ ኢልካ ስበኽ፣ ስቕ ኢልካ ንገር። Don't give up። ክብሪ ንኣምላኽና ይኹን። ስለዚ ጎይታ ኣብ ምዕራፍ 126 እንታይ ኢሉ ኣሎ? ብንብዓት ይዘርኡ፣ ብእልልታ ድማ እንታይ ይገብሩ? ይዓጽዱ። ነቢዕካ ትዓጽዱ ሓቂ። እንዳነባዕካ ትዓጽዱ፣ ዳሕራይ ብእልልታ ዘርኢ ተሰኪሞም ብምኽያት ይወፍሩ፣ እንዳ ተሰኪሙ ድማ እንታይ ይገብር? ብእልልታ ይምለስ። ሓደ ይዘርእ፣ ሓደ ተመሊሱ እንዳተሓጎሰ ይምለስ። እስኻ እኮ ትበኪ እኮ ኢኻ ዘለኻ። እንታይ ኮይኑ ጎይታ ተቐበለ ገለ ኢልካሲ፣ ድሕሪኻ መጺኡ ሓደ ከኣሲ፣ ዕልልልልል እናበለ ጎይታ እንታይ ተቐቢሉ ናብ ንሓ ይመጽእ። እስኻ ብንብዓት ዘራእኻዮ ሓደ በእልልታ ይእክቦ። ስለዚ ናይቲ በእልልታ ዝመጽእ ዘሎ ሲ ናይ መን ውጽኢት እዩ? ናይቲ ብንብዓት ዘርእ ዘሎ ውጽኢት እዩ። ክብሪ ንኣምላኽና ይኹን። ዘርኢ ተሰኪሙ ነተን ንእሽተይ ዘርኢ ሒዙ ዝኸደ ዘርኢ ሲ ክምለስ ከሎ እቲ ሓደ ከዓ ከይዱ ካልእ ከይዱ ከዓ ሲ መዓት ዕንዳት ሒዙ ከዓ ይምለስ። ስለዚ ብዘይገድስ ክልቲኣቶም ግን እንታይ እዮም? ናይ ዘለኣለም ህይወት ፍረ ንምርካብ እዮም ዝጎዩ ዘለዉ። ስለዚ ብኩሉ ነገር ነታ መንግስቲ ኣምላኽ ንኽትዓቢ ብጸሎት ኮነ ብቃል ምንጋር ክነገልግል ይግባእና እዩ። እንተዘይተጸላእናስ ብግዚኡ ክንዓጽድ ኢና እሞ ንሰናይ ግብሪ እንታይ ንግበር ኢሉ? ኣይንሰልኪ። ገላትያ ምዕራፍ 6 ቁጽሪ 9። ስለዚ ወንጌል ንምስባኽ ብግዚኡ እንታይ ክንገብር ኢና? ክንዓጽድ ኢና። ግዜ ኣለዎ ናይ ዓጺድ ግዜ፣ ግዜ ኣለዎ ናይ ሃርቨስት ግዜ፣ ግዜ ኣሎ ናይ ዘርኢ ግዜ። ስቕ ኢልካ ትዘርኣሉ ግዜ ኣሎ፣ ስቕ ኢልካ ትዓጽደሉ ግዜ ኣሎ። ሓደ ወቕቲ ኣሎ፣ በቃ ስቕ ኢሉ ነብሳት ዝመጽእ ኣሎ። ሓደ ወቕቲ ኣሎ፣ ጽሙ ክብል ከሎ ከዓ ስቕ ኢልካ ትዘርኣሉ ግዜ ኣሎ። ስለዚ ብግዚኡ ክንዓጽድ ኢና እሞ ሰናይ ንምግባር እንታይ ትግበሩ? ኣይትሰልክዩ። ኩሉ ሳዕ እንታይ ግበሩ? ንገሩ፣ ተዛረቡ። ኣብ ዝኣተኹሞ ተዛረቡ ወንጌል፣ ንዝረኸብኩሞ ወንጌል ንገርዎ። ስለዚ ከምቲ ናይ ጎይታ የሱስ ክርስቶስ ዝነበረ ጽምኣት ከምኡ ይሃልወና። ጎይታ የሱስ ክርስቶስ ጽምኣቱ ነዛ ሳምራዊት ሰበይቲ እንታይ ነይሩ እንተ ኢልናሲ፣ በቃ ናብ ሰማርያ ክሓልፍ ግዲ ይኮኖም ሽሊ ሓቂ። ናብ ሰማርያ ምስ ሓለፈ ምስ ኣተወሲ ንመን ክረክብ ድዩ ጸሚኡ መሲሉ? ነታ ሳምራዊት ሰበይቲ። ንሳ ንኽድሕን እዩ ጽምኣቱ ነይሩ። እታ ሳምራዊት ከ ጸሚኣ ሲ ክንዲ ሰዓት 6 ምሸት ትወፍርሲ ፋዱስ ሰብ ኣብ ዘይሪኣ መጽያ ማይ ክትቀድሕ መጽያ ማለት እዩ። ክልቲኣቶም ተራኺቦም ማለት ክልተ ጽሙኣት። ጎይታ መድሓኒታ ሰበይቲ ደልዩ ጸሚኡ። እታ ሳምራዊት ከኣ ምድሓን ደልያ ውሽጣ ድማ ሲ በቃ ውሽጣ ጸሚኡ ዕጋበት ስኢና። ሓሙሽተ ሰብኡት ኣእትያ ወላ ሓንቲ ዕጋበት ስኢና። ሽዑ በቃ ናቲንግ በቃ ንውሽጣ ዝመልኣላ ስኢና። ማይ ክትቀድሕ ወፊራ። ሽዑ ተራኺቦም ክልቲኣቶም ክልተ ጽሙኣት ተራኺቦም። ጎይታ ምስ ረኸባ ህይወት ምስ ረኸባ ወዲ ኣምላኽ ምዃኑ ምስ ነገራ ግን ሽዑ እንታይ ገይሮም? ጎይታ ዓጊቡ። ማይ ኣድልዮ፣ መግቢ ኣድልዮ። ጠምየ ኢሉ ነቶም ደቀ መዛሙርቲ ልኢኽዎም ሲ በቃ እታ ሰበይቲ ምስ ደሓነት ሳቲስፋይድ ኮይኑ። ኣነ ንስኻትኩም ዘይትርእይዎ ብልዒ ኣለኒ። ናይ ጎይታ ብልዒ እንታይ እዩ? ሰብ ጎይታ ክቕበል እዩ። ፍቓድ ዝለኣኾ ክገብር እዩ። እታ ሳምራዊት ሰበይቲ ኸ ማይ ጸሚኣ እኳ ወፊራ ነይራ። ዕትሮኣ ገዲፋስ ባው ምናስ she's already satisfied። ብውሽጣ እንታይ ኮይና? ነቲ ጽምኣታ ዘርዊ ጎይታ ረኺባቶ እያ። ስለዚ ክልቲኣቶም ማዮም ገዲፎም ጉዳዮም ረሲዖሞ ከይዶም። ሃሌሉያ! ክብሪ ንኣምላኽና ይኹን። እኮ ጉዳዮም ረሲዖም ከይዶም። ጎይታስ ጉዳይካ እዩ ዝረስዓካ። ማቴዎስ ታክስ ክገብር ኢሉ መጺሲ ታክስ እናመልአ ከሎስ ጎይታ ሰዓበኒ ኢሎስ በቃ ታክሱ ገዲፉ ባው። ጉዳይካ እዩ ዘረስዓካ። ማያ ዕትሮኣ ገዲፋ ከይዳ። ሙሉእ ዓዲ ሒዛታ መጽያ። ስለዚ ወንጌል ከምዚ እዩ። ክብሪ ንኣምላኽና ይኹን። ጽምኣት ክህልወና ይግባእ። ስለ ወንጌል ክንነግር ብዙሕ ነገር ከም ዘሎ ፈሊጥና ክንተግህ ይግባኣና። ሳኮርሲ ከምኡ ገይሩ እታ ምድሪ ጽብቕቲ ምዃና ምስ ረኣየስ ብዙሕ ዝዕዮ ከም ዘሎ ምስ ረኣየስ እንታይ ገብረና እንታይ ገበረ እዩ ዝብለና? መንኮቡ ኣትሓተ ተገዝአ። ብዙሕ ዕዮ ከም ዘሎ ርእዩሲ መንኮቡ እንታይ ገይሩ ኣትሒቱ። እንታይ ክገብር ይመስል? ክጸዓን ክሰርሕ ሲ መንኮቡ ኣትሒቱ። ስለዚ ጎይታ ከዓ እንታይ ኢሉና ምዕራፍ 11 ከዓ እቶም ኩሎም ጸር ዝኸደኩም ናባይ ንዓና ከዕርፈኩም እዩ ምስ በለሲ ኣርዑተይ ጾር። ናይ ኣርዑት ናይ መንግስቲ ክርስቶስ ኣርዑት። ኣርዑት ነፍሲ ወከፍና ኣለና። ግን እንታይ ቀሊል ኣርዑት እዩ። ፈኲስ ጾር እዩ። ጾርሲ እንታይ ጾር ጎይታ እንታይ እዩ? ፈኲስ እዩ። እቲ ጾር ጎይታ ኸ እንታይ? ወንጌል መንግስቲ ኣምላኽ እንታይ ምግባር? ምስባኽ እዩ። ጾር ጎይታ ወንጌል መንግስቲ ኣምላኽ ምስባኽ እዩ። እዚኣ እታ ጾርና። ካልእ ጾር የብልና። ጾርና እንታይ? ክልተ ዕዳ ኣለዋና። ጳውሎስ ዝበለን ሓቂ ብዘይካ እታ ንሓድሕድኩም ዘለና ምፍቓር ካልእ ዕዳ ኣይሃልኹም። እታ ካልኣይቲ ዕዳ ኸ እንታይ እያ? ወንጌል ክነግር ንዓሻ ኮነ ንለባም ክነግርስ እንታይ ኣለኒ? ዕዳ ኣለኒ። ክልተ ዕዳ ኣለኩም እስኪ በሉ። ክልተ ዕዳ ኣለኩም። ነፍሲ ወከፍኩም ክልተ ዕዳ ኣለኩም። ንሓውካ ከተፍቅሮ ወንጌል ክትሰብኽ ዕዳ ገዲፉልኩም እዩ። ስለዚ ሓራይ ሓራይ እናልኩም እስኪ ትኸዱ። ክልተ ዕዳ ግን ኣለዋኩም ክትከፍልዎን ዘለኩም። ንሓድሕድኩም ክትፋቐሩን ወንጌል ክትሰብኩን ግን ዕዳ ኣለዋኩም። ምክንያቱ ጎይታ እንታይ ክገብር እዩ? ነዘን ዝሃበኩም ክጸባጸበኩም ክመጽእ እዩ። ምዕራፍ 25 ነቶም መክሊት ሂቦም ንነፍሲ ወከፎም እንታይ ከ ኢልዎም? ከምቲ ንነፍሲ ወከፍ ነቲ ሓሙሽተ ነቲ ክልተ ነቲ ሓደ ሂቦም ምሽ? እቲ ሓደ ዝበሮ ግን እንታይ ገይርዋ? ነቲ ሓንቲ ሓቢእዋ። ሓቂ እንዴ? ጎይታ ምስ መጸ ኸ ሓቲትዎ፣ ኣበይ ኣላ እታ ዝሃብኩኻ? እዋእ፣ እንታ ጎይታ ሓቢእያ። ግን እታ ሓንቲ ግን ኣላ፣ እታ ህይወተይ ግን ኣላ ኢልዎ ማለት እዩ። ኣታ ክፉእ ህኩይ ባርያ። ህኩይ ማለትሲ በቃ እንታይ ድዩ ዝብል መሲልኩም? በቲ ሓደ በቃ ምናልባት ኣነ ሰባኻይ ኣይኮንኩን ማለት ኣይጸጋይን ኢኻ፣ ነቶም ካልኦት ሰበኽቲ ዳ ይኸውን። ከምኡ እያ ንብል እኮ። ገሊኣትኩም ከምኡ ትብሉ ኢኹም፣ I'm sure። ወንጌል ምስባኽ ግን፣ ወንጌል ምስባኽ ሲ ሰባኻይ ምዃን እዩ፣ ምስክር እዩ። ምስክር ሲ ርኢኹም ዶ ተኢለኩም ሲ፣ እወ ርኤ ምባል ሲ ሰባኻይ ምዃን ኣይድለየካን እዩ። ርኢኻ ዶ ርኣኻ እንተ ኢልኩም ሲ፣ እወ ርኤ። እንታይ ርኢኻ? ሓጢኣተይ ክሕደግ ከሎ ርኤ። ህይወት ዘለኣለም ክረክብ ከሎ ርኤ። ሰላም ክረክብ ከለኹ ርኤ ምባል ሲ ሰባኻይ ምዃን ኣይድለየካን እዩ። ብዙሕ ጥቕሲ ምድርዳር እውን ኣይድለየካን እዩ። ስለዚ እንታይ ኢሉ? ኣታ ህኩይ፣ ህኩይ ስለ ዝኾነ ጥራሕ እታ መሬት ዘሽረፋ እምበር ጸጋ ስኢኑ እውን ኣይኮነን። ስለ ዘይብሉ እውን ኣይኮነን። ሂብዎ እዩ፣ ጎይታስ ሂብዎ እዩ። ንምስክር እትኸውን ህይወትስ ሂብዎ እዩ። ግን እንታይ ኮይኑ? ህኩይ ስለ ዝኾነ። መን ከሽርፎ? ምኽንያቱ ወለድ ገለመለ ገለ ስኢልካ እዩ እዚ ኢሉሲ ሓቢኦ ቀቢርዋ ማለት እዩ። እምነቱ ንኻልኦት ሰባት ከካፍላ ከማንሲ ትብዓት ስኢኑ። ጎይታ ግን እንታይ ዝብለና? እቲ ኣብ ቅድሚ ሰብ ዝተኣመነኒ፣ ኣነ ድማ ኣብ ቅድሚ ኣቦን ኣብ ቅድሚ መላእኽትን ኩሉ እንታይ ክገብሮ እዩ? ክእመኖ እዩ። ስለዚ ኣብ ቅድሚ ኩሉ ጎይታ ክእመነና፣ ሕጂ ድማ ኣብ ቅድሚ ኩሉ ሰብ ድማ እንታይ ክንገብሮ? እምነትና ክንእመኖ ይግብኣና እዩ። ንጎይታ ክንእመኖ ይግብኣና እዩ። ክንመስክረሉ ይግብኣና እዩ። ነዚ ዝሃበና ዓብዪ ተልእኾ እንታይ ክንገብር ይግብኣና እዩ? ክንፍጽም ይግብኣና እዩ። ክብሪ ንኣምላኽና ይኹን። ስለዚ ናይ እግዚኣብሔር ዕላማን ናይ እግዚኣብሔር መደብ ከምኡ ምዃኑ ኣለሊና ነዚ ዕዮ እዚ ትጉሃት ክንኮን ኣምላኽ ይደልየና እዩ ማለት እዩ። ስለዚ መንፈስ ቅዱስ ሂብና እዩ፣ ሓይሊ ሂብና እዩ፣ ኩሉ ዘድልየና ዘበለ ስልጣን ሂብና እዩ ጎይታ የሱስ። ከምቲ ልክዕ ኣብ ማቴዎስ ምዕራፍ 11 ስልጣን ዝሃቦም ስልጣን ሂብና እዩ። ክብሪ ንኣምላኽና ይኹን። ህይወት ሂብና እዩ። መንፈስ ቅዱስ ሂብና እዩ። እተን ሪኳየርመንት ኩለን እንታይ ጌርና ኢና? ተቐቢልና ኢና። ሓይሊ ምስ ተቐበሉ ሓይሊ ተቐቢልና ኢና። መንፈስ ቅዱስ ህይወት ተቐቢልና ኢና። ስለዚ ንምስክር እንታይ ጥራሕ ማለት ምእዛዝ እዩ ዘድልየና ዘሎ። ስለዚ ኺዱ ዝብል ከ እንታይ እዩ? ናይ ትእዛዝ መልእኽቲ እዩ ማለት እዩ። ክብሪ ንኣምላኽና ይኹን። ስለዚ ተላኢኽና ኢና፣ መሰኻኽር የሱስ ክንኮን ኢና ተላኢኽና፣ ናብ ዓለም ብምልእታ ኢና ተላኢኽና፣ ናብ ኩሉ ሰብ ድማ ተላኢኽና፣ ወንጌል ክንሰብኽ ኢና ኸኣ ተላኢኽና፣ ብሓይሊ መንፈስ ቅዱስ ክነገልግል ኢና ኸኣ ተላኢኽና። ክብሪ ንኣምላኽና ይኹን። ስለዚ እንተኸፍአ እንተኸፍአሲ ኣብ ኣዝማድና፣ ኣብ ጎረባብትና፣ ኣብ ፈተውትና ግደፍዎ እሞ ናብ ካልእ ምዝርጋሕ ኣብ ከባቢና ዘሎ ግን ወንጌል ክነብጽሓሉ ክንክእል ኣለና። ኣትሊስት ንዝመጻኩም ጋሻሲ ወንጌል ኣትሊስት ቁሩብ ክትዘርቡ ኣለኩም። ኣነ ኣማኒ እየ፣ ክርስትያን እየ፣ ጎይታ ሓጢኣተይ ሓዲግለይ፣ ናይ ህይወት ዘለኣለም ረኺበ እየ፣ ንስኻ ድማ ናብዛ ህይወት እዚኣ ምጻእ ምባልሲ ካልእ ኣየድልየኩም። እዚኣ ምንጋር ተማሃሩ። በቃ ኣይትሕብዋ። እታ ምኽሪትኩም፣ እታ ሓንቲ ዝሃበኩም ምኽሪት ኮፍ ኣይትበልዋ፣ ንገርዋ። ክልተ ተዋሂባትካ ክልተ፣ ሓሙሽተ ተዋሂባትካ ሓሙሽተ። እግዚኣብሔር ከምታ ዝሃበካ እዩ ዝሓተካ። ዘይሃበካ ኣይሓተካን እዩ። ንዓይ ሕጂ ከም ናይ ጳውሎስ ክሓተኒ ይክእል እዩ። ምክንያቱ ኣኸንዱ ይተዋሃብኩም ከኣ። ግን እንታይ በታ ንዓይ ዝሃበኒ ግን እንታይ ክገብረኒ? ክሓተኒ። በታ ነፍሲ ወከፍ ዝሃበኩም ከኣ እንታይ ክገብረኩም እዩ? ክሓተኩም እዩ። እግዚኣብሔር ዓማጺ ኣይኮነን። እታ ዝሃበካ ግን ክሓተካ እዩ። ክንድዚ ሂበካ ነይረ፣ ኣምጻያ፣ ኣሽሪፍካ ኣምጻያ እዩ ዝብለካ። ስለዚ ኣትሊስት ኣሽሪፍኩም ኣምጽዎን። እንተ ዝሃበኩም ጎይታ ኣሽሪፍኩም ኣምጽዎን። ንመሳርሕትና መማህርትና ወንጌል ክንሰብኽ እንተተኻኢለ ኸኣ ተልእኾ ድማ እንድሕር ደኣ ኣሎ ኮይኑ፣ መንፈስ ቅዱስ ድማ ኣብ ውሽጥኹም ዝደርኸኩም ነገር እንድሕር ደኣ ኣሎ ኮይኑ ኸኣ፣ ንኣብነት ኪድ ዝብል ነገር ናብ ቁሸት ድዩ ናብ ሃገር ድዩ ናብ ገለ ነገር ተልእኾ እንተ ኣሎ ድማ ክትከይድ ድማ ክትእዘዝ ከኣ ኣለካ ማለት እዩ። ስለዚ በዚ ኩሉ ክንዓይ ይግብኣና እዩ። ስለዚ ነዚ ዓቢ ተልእኾ ድማ ብኹሉ ኢና ንሳተፍ። ብጸሎት ወንጌል ክፉት ደገ ክረክብ ከይክልከል ድማ እንታይ ክንገብር ይግብኣና እዩ? ብጸሎት ድማ ነዚ ዓቢ ተልእኾ እዚ ክንፍጽሞ ድማ ይግብኣና እዩ። ቆሎሴ ምዕራፍ 4 ቁጽሪ 3 እሞ ንኽፈት። ቆሎሴ ምዕራፍ 4 ቁጽሪ 3 ሲ፣ ብዛዕባኡ ተኣሲረ ዘለኹ ምስጢር ክርስቶስ ክነግረኩም፣ ምዝራቡ ኸኣ ዝግብኣኒ ምእንቲ ክገልጾ፣ ኣምላኽ ነቲ ቃሉ ደገ ክኸፍተልና እንታይ ግበሩ? ምእንታና ጸልዩ። ኣምላኽ ቃሉ ደገ ምእንቲ ክኸፍተልና። ስለዚ ደገ ክኽፈት፣ ናይ ቃሉ ደገ ክኽፈት እንታይ ክንገብር ይግብኣና እዩ? ክንጸሊ ድማ ይግብኣና እዩ። ስለ ወንጌላውያን ክንጸሊ ይግብኣና እዩ። ሓቀይ እንዴ? ምዕራፍ 9 ናይ ወንጌል ማቴዎስ እንታይ ኢልዎም? እቲ ግራት ዓቢ፣ ዓየይቲ ግና ሒደት እዮም። ነቲ ጎይታ ዓየይቲ እንታይ ግበሩ? ዓየይቲ ክልእኸሉ ለምኑ ኢልዎም ከይዱ። ምዕራፍ 9 8። ሽዑ ምስ ለመኑ ምዕራፍ 11፣ ምዕራፍ 10 እንታይ ገይሩ? በብክልተ ገይሩ ልኢኽዎም። ምላሽ ናይ ጸሎቶም ማለት እዩ። ስለዚ እንታይ ግበሩ ኢሎም? ቅድም ለምኑ። እቲ ጎይታስ ዓየይቲ ክልእኸሉ ለምኑ። ወንጌላውያን ክንትንስኡ ክንጽሊ ይግብኣና እዩ። ንሕና ክንሰብኽ ክንጽሊ ይግብኣና እዩ። ወንጌላውያን ድማ ጎይታ ክበና ክንጽሊ ይግብኣና እዩ። ወንጌል ዝሰብኩ ሰባት። ስለዚ ምስ ጸለዩ ድማ ኣብ ጎይታ ምዕራፍ 11 ራይት ኣወይ ከዓ ልኢኹ ከዓ ብዙሓት ሰባት ድማ ሕሙማትን ድኑሳትን ድማ ክፍወሱ ከለዉ ንርኢ። ስለዚ ቃሉ ደገ ክኽፈት ድማ ብጸሎት ክንጽሊ ይግባኣና። ልኡኻት ካብ ተጻረርቲ ክሕለዉ፣ እቶም ዝለኣኹ ዘለዉ፣ ተላኢኾም ዝወፁ ዘለዉ ድማ ካብ ተጻረርቲ ክሕለዉ፣ ካብ ኩሉ እኩይ ዘበለ ክሕለዉ ድማ ክንጽልየሎም ይግባኣና። ስለ ኣገልገልቲ ክንጽሊ ይግባኣና። ነቲ ቃል ኣምላኽና ብትብዓት ክዛረቡ ጸልዩለይ ኢሉ እኮ ጳውሎስ ዝኣክል። ጳውሎስ ዝኣክል ጸልዩለይ እንድሕር ደኣ ኢሉ፣ ከመይ ግዳ ንሕና ዘይንሓትት? ስለዚ ነቲ ቃል ኣምላኽ ብትኽክል ክዛረቡ፣ ካብ እኩይ ዘበለ ክሕለዉ ክንጽልየሎም ይግባኣና። ስለ ኣገልገልቲ ትብዓትን ሓይልን ክቕበሉ ድማ ክንጽልየሎም ይግባኣና እዩ። ብትብዓት ነቲ ቃል ክዛረብዎ ኣምላኽ ክረድኦም ክንጽሊ ይግባኣና እዩ። ካልእ ነቲ ዓቢ ተልእኾ ብምንታይ ኢና ንፍጽሞ? ብምሃብ፣ ግዜና፣ ጉልበትና፣ ገንዘብና ብምሃብ ድማ ነገልግሎ ኢና። ኣብ ሉቃስ ምዕራፍ 8 ንጎይታ የሱስ ክርስቶስ ሚኒስትሪ ክገብር ከሎ ብገንዘበን ዘገልግሎ ኣንስቲ ድማ ነበራ። በዓል ማርያም ብገንዘበን የገልግላ ነይረን። ስለዚ ብቃል፣ ብኣገልግሎት፣ ብኩሉ ኢኻ ተገልግል። ብምሃብ፣ ብገንዘብካ እንታይ ትገብር ኢኻ? ተገልግል ኢኻ። ምኽንያቱ ሚኒስትሪ እንታይ ይሓትት እዩ? ገንዘብ ይሓትት እዩ። ብዘይ ገንዘብ ዝኾን ነገር የለን። ጎይታ ንባዕሉ ከገልግል ከሎሲ ንጎይታ ዝሽፍናሉ ነገራት ኣሎ። ቀሲኡ ድዩ፣ መግቡ ድዩ፣ ገለመለ ድዩ፣ ኩሉ ሲ ዝሽፍናሉ ኣንስቲ ነይረን እየን። ስለዚ ነቲ ኮሚሽን፣ ነቲ ናይ ኣገልግሎት ናይ ጎይታ ንክፍጸም ድማ እንታይ ክንገብር ይግባኣና? ብገንዘብና ድማ ሳፖርት ክንገብር፣ ክንድግፎም፣ ከነገልግሎም ይግባኣና እዩ። ስለዚ ምሃብ ናይ ነፍሲ ወከፍና ግደ እዩ። ኣብ ካልኣይ ቆሮንቶስ ምዕራፍ 4፣ ምዕራፍ 8 ድማ ኣለና ማለት እዩ። እታ ቤርሳቤህ ዝነበረት እንታይ እናገበሩ? ብገንዘብ ከም ዝሓገዝዎም ድማ ኣብኡ ንርኢ ኢና ማለት እዩ። ስለዚ ምሃብ ክንመሃር ድማ ይግባኣና፣ ንዕዮ ነገልግሎት ማለት እዩ። ምኻድ ምውፃእ ድማ ሃደናይሲ ክሃድን እንድሕር ደኣ ኮይኑሲ እንታይ እናገበረ እዩ ዝኸይድ? ከይዱ እዩ ዝሃድን። ሓቀይ እንዴ? ሃዳናይ እንታይ ዝገብር? ከይዱ እዩ ዝሃድን። ከይዱ ሃዲኑ እዩ ዘምፅእ እምበር እታ ጠለበጊ፣ እታ ዴር ገለመለ ገዛ ከይትመፃካን እያ። ንስኻ ኢኻ ትኸዳ። ስለዚ ወንጌልካ ንስኻ ኢኻ ትኸይድ፣ ንሱ ክመፃካ ይትፀበዮ። ስለዚ ከይድካ እንታይ ክትገብር ይግባኣካ እዩ? ሃዲንካ ክተምፅእ ይግባኣካ እዩ። ስለዚ ናይ ሃደን ናብራ እዩ ወንጌል ድማ። በዚ ድማ ክንተግህ ይግባኣና እዩ። ክንወፅእ፣ ክንለኣኽ፣ ናብ ጎረባብትና ድዩ፣ ናብ ዙርያና ዘለዉ ድዩ ክንወፅእ ይግባኣና እዩ። ክንዛረብ ይግባኣና እዩ። ስለዚ ነዚ ኩሉ ድማ ነፍሲ ወከፍ ሓቀኛ ወዲ መዝሙር ድማ እቲ ዕዮ ዓቢ ተልእኾ ስለምንታይ ክሳተፍ ዘለዎ እንተ ደኣ ኢልና፣ ሓደ ኣምላኽ ንዓለም ከም ዘፍቅራ ክንነግሮም ኣዚዝና እዩ። ክንነግር ተኣዚዝና ኢና። ካልኣይ ከዓ እንተዘይነጊርና፣ እንተዘይኪድና ድማ ኣብ ቅድሚ ኣምላኽን ኣብ ቅድሚ ሰብን ከዓ እንታይ ኢና? ተሓተትቲ ኢና። ንምንታይ ኢና ተሓተትቲ ኮይንና? እግዚኣብሔር እንታይ ኢሉ ንሕዝቅኤል ምዕራፍ 3 ሲ፣ ኣብታ ሃገር እንታይ ገይረ ኣቑመካ ኣለኹ ኢሉ? ሓላዊ ገይረ ኣቑመካ ኣለኹ። ሓላዊ ገይረስ ኪድ ነቶም ንህዝቢ እንታይ ገሮም? ክምለሱ፣ ክንስሑ፣ ሓጢኣቶም እንታይ ገሮም? ንገሮም። ንገጽካ ኣንጻር ገጾም፣ ንግንባርካ ድማ ኣንጻር ግንባሮም እንታይ ገይረ ኢሉ? ኣትሪረ እየ ኢሉ። ስለዚ ኣይትሕፈሮም፣ ኪድ ተዛረቦም ኢሉ። ከይዱ ድማ ነጊሩ። እንተዘይነገርካዮ፣ እቲ ሰብ ድማ እንተዘይነገርካዮ፣ ብሓጢኣቱ ድማ እንተ ሞይቱ ግና ንደሙ ካባኻ ክደልያ ኢሉ። ሕዝቅኤል ማለት እዩ። ኣብ ምሳሌ ድማ 24 ድማ ከምኡ ኢሉ ኣሎ። እቶም ናብ ሞት ዝጉተቱ ኣናግፎም፣ እቶም ሰንከልከል እናበሉ ናብ ማሕረዲ ዝኸዱ ከዓ ኣይትሕደጎም ኢሉ። ኣይትሕደጎም፣ ከይድካ ኣፍልጦም። ልክዕ እታ ማቴዎስ 25 ዝረኣናያ ድማ ነታ ምኽሪ ድማ ከይና ክንፃ። ስለዚ ሓላው ንዝገበርና ዘበለ እንታይ ክንገብር? ክንነግር ከይፈራሕና ማለት እዩ። ገጽና ኣንጻር ገጾም ከትሮ እግዚኣብሔር፣ ግንባርና ኣንጻር ግንባሮም ከይፈራሕና እንታይ ክንገብሮም ይግባኣና? ክንነግሮም ይግባኣና እዩ። ክብሪ ንስሙ ይኹን። ዋጋ ናይ ሓንቲ ነፍሲ ኣዝዩ ክቡር እዩ። ዓለም ምልእቲ ተኸፊላ ክንዲ ሓንቲ ነፍሲ ትመጽእ እያ። ንሓንቲ ነፍሲ ጎይታ ዋጋ ይኸፍለላ እዩ። ስለዚ ዋጋ ክንከፍል ይግባኣና እዩ። ምክንያቱ ሰብ ተዘይድሒኑ እንታይ መወዳእቱ ጥፍኣት እዩ፣ ናይ ዘለኣለም ጥፍኣት። ግደፎ እሞ ሰብ ብኣካል ካባና ተፈልዩ እኳሲ ንጉህየሉ ሓቂ። ንዘለኣለም ክደኣ እሞ ጥፍኣት ደኣ እሞ ከመይ ክኸውን? ብወዲ ኣምላኽ ዝኣምን ኣይፍረዶን ኢሉ። ብወዲ ኣምላኽ ዝኣምን ኣይፍረዶን ኢሉ። ብወዲ ኣምላኽ ዘይኣመነ ግና ድሮ እንታይ ገይርዎ ኣሎ ኢሉ? ተፈሪድዎ ኣሎ ኢሉ። ወዲ ኣምላኽ ዝኣመነ ህይወት ዘለኣለም ኣላቶ። ወዲ ኣምላኽ ዘይኣመነኽ ንህይወት ከቶ እንታይ ይገብራኒ? ኣይርያን። ተወዲኡ። ዮሃንስ ምዕራፍ 3። ናይ ዮሃንስ ካሞ በቃ ክስታይ ለመለ ዘይብላ እያ። እንተኣሚንካ ትፍረድኒ ኢኻ፣ እንተዘይኣሚንካ ኸ ድሮ ተፈሪድካ ኣሎ። እንተኣሚንካ ህይወት ዘላለም ኣለካ፣ እንተዘይኣሚንካ ኸ ህይወት ጠቕላላ ኣይትርእያን ኢኻ። እዚኣ እታ መልሲ ማለት እዩ። ስለዚ እንተዘይኣሚኑ ሰብ እንተዘይድሒኑ ድማ መወዳእትኡ ዘላለማዊ ጥፍኣት ምዃኑ ፈሊጥና እንታይ ክንገብር ይግባኣና እዩ? ወንጌል ክንሰብኽ ይግባኣና እዩ ማለት እዩ። ስለዚ ኣምላኽ ዓለም ክድሕን እዩ ዝደሊ። ክድሕን ከኣ ፍጹም ድሌቱ ምዃኑ ከኣ እንታይ ጌርና እዩ? ወዱ ሂብና እዩ። ስለዚ ከምቲ ንዓና ብወዱ ኣሚንና ዝደሓንና፣ ንሕና ድማ እንታይ ክንገብሮ ይግባኣና እዩ? ነዚ ዝረኸብናዮ፣ ዝጠዓምናዮ፣ ዝዳህሰስናዮ እንታይ ክንገብሮ ይግባኣና እዩ? ሼር ክንገብሮ ይግባኣና እዩ። ዮሃንስ ከምኡ ኢሉ፣ ዝረኣናዮ፣ ዝሰማዕናዮ፣ ዝዳሰስናዮ ኢና እንታይ ንገብረኩም ዘለና? ንነግረኩም ዘለና። ስለዚ ዝጠዓምኩሞ፣ ዝረኣኩሞ፣ ዝዳሰስኩሞ ህይወት ንገርዎ። ስለዚ ነዚ ኮሚሽን እዚ ነፍሲ ወከፍና ጽዋዕት ኢና። መን ይጽውዕ? ሃዋርያት ድዮም? ወንጌላውያን ድዮም? ወደ መዝሙር ይጽውዕ። ስለዚ ኮሚሽን ንክፍጽም ወደ መዝሙር ምዃን ጥራይ ዝሓተካ። እቲ ተልእኾ ይፈላለ እዩ። ገሌኻ ኣብ ሓደ፣ ገሊኡ ድማ ኣብ 10 ከተማ። ነገር ግና ነፍሲ ወከፍና ግና እዚ ኮሚሽን እዚ፣ እዚ ተልእኾ እዚ ኣለና እሞ ተልእኾና ነፍሲ ወከፍና ንፈጽም። ክብርና ኣምላኽና ይኹን። በዚኣ ክውድኤን ሎማዓንቲ። ጎይታ ይባርኽኩም።